نجمر. ስም አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴን ዘአምን ወትማጽን ብክህደት ከሰይጣን በቅድመ ዛትም የቅድስት ቤተ ክርስቲያን እንተ ይትስምዔ ማርያም ጽዮን ለዓለም ወለዓለመ ዓለም ንአክተከ ጀን ሰብሐከ ንባርከከ ጀን ታምነከ ንስእለከ ጀን አስበቃከ ንገኒ ለከ እጆን ትቀኒ ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ ጋስ ወንጉሰ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንፄዋከ ንነበከመ መሐረነ ቅዱስ ወልድከ እንዘይብላ አንትሙሰ ሰበት ጸልዩ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ሰዓት ዛምሸ እዚኣ ድማ ባርኸልና መንፈስካ ምርሓና ሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ብኢድ መላእኽቲ ሓልወና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሲኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃሳ ምሳል መስሎ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንገበረልና ይቕረ በሃሊ እግዚኣብሔር ኣቦ ንጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግነሉና ሰዊርና ረዲእናን እዩ ሓልውናን ኣቅሪብናን ተቐቢልናን ተማቕብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሕልና እዩ እሞ ሕጁም በዛ ቅድስቲ ዕለት እዚኣን ብፍፁም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልሙኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይትና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ። ኦ ጎይታ ይቅረ በለልና። ኦ መፍቀሪ ሰብ ስለ ዝንልምነካ ኣለና ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና። ኩሉ ቅንዓትን ኩሉ መከራን ሕቡእን ጎኒ ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፅላን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዘለናዮ ቦታ እውን ኣርሕ ዝጥዕምን ዝሓይሽን ኣዘልና ተመን ቅብሪትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ሞ ካብ ኩሉ ክፉእ ኣድሕነና ባላኻና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ብሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከምቲ ዓብይ ርህራሄኻ ኣበሳይ ደምስስ ካብ ኣበሳይ ፀቢቅ ክሓፀበኒ ካብ ሓጢአተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢአተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ፍርድኻ ንፅዖንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ ከይገበርኩ ንመባ ኣበሳ ተወለድኩ ንካ ብሓጢአት ተነሰተኒ ንሆነ ሓቃ ውሽጢኻ ትደልዮ ኣብ ዕቡእ እንጦም መሓረኒ እንተ ክፃርሱ ስምዐት ዛፅርየኒ ካብ በረድ ክፅዕዶ ፀበኒ ተንዝቐጥቀጠየ ናፅምቲ ሕጎሳስ ባህታን ሓጎስን ኣስማዓኒ ገጽካ ብሓጢአተይ ከውሎ
ንብዘላ ኣበሳዩ ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ውሽጢ ይሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻ ንመፍረስ ዘቕምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ ንጽድቅኻ እልል ክትብለሉ እያ ጎይታዬ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባህ የብለካን እዩ ተዘይኮነስ መቕረብ ኩልካ ነረ መስዋዕቲ ምገራር ምሕራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይ ትምቆን ኢኻ ንጽዮም ፀጋኻ ሰናይ ግበረላ ምክያትት የሩሳሌም ውደቕ ሸሞሳት ጽድቂ ብዝሓሪ መስዋዕቲ ብምሉእ መስዋዕቲ ባህ ክብለካ እዩ ሸውዓ መሰዊኢኻ ኣራሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይ ንኣምላኸይ ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ አሜን። አቦና በመላእከ ሰላም አባኸልኩም መዝሙር ዳዊት መበል 130 ክትጽልዩልና አቦና በመርጌታ መዝሙር ዳዊት መበል 131 ማማ ብረይ መዝሙር ዳዊት መበል 132 መምህር ትምኒት መዝሙር ዳዊት መበል 133 ማማ ፍረወይኒ መዝሙር ዳዊት መበል 137 አነ መዝሙር ዳዊት መበል 134 ክትጽልየ አቦና በመላእከ ሰላም መዝሙር ዳዊት መበል 138 አቦና በመርጌታ መዝሙር ዳዊት መበል 141 ማማ ብረይ መዝሙር ዳዊት መበል 142 መምህር ትምኒት መዝሙር ዳዊት መበል 146 ማማ ፍረወይኒ መዝሙር ዳዊት መበል 147 መዝሙር ዳዊት መበል 148 አነ ክትጽልያየ ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግናኦ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓምቁን ኩልኹም ኣቱም ሓውን በረድን ኣሳሒታን ግመን ቃልኦት ተስልጥ ህቦቡላን ኣቱም ኣኽራንን ኩልኹም ኮረቢትን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ዓዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዝቱን ዓበይትን ዝናኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለም ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ኣምላኽ ዝፈርሕ ንጽናዕ ስራርን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስማን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ናዛብ ምግላፅ ብርሃን ንህዝብኻ ስራን ክብረት ክኸውን ኣብ ቅድሚ ሁሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኮን ኣሜን ኦ ክርስቶስ ኣምላኽና ብሴራ ኣባኻን መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን አሜን አቦና በመርጌታ ካብ ክፍልታት ጸሎት እንሆ ቅድሚ ትኹን ፈራድ ክቆም ተዳልየ ኣለኹ
نو أكمل كون فرادي أو متداري الله مجاي زحمة بعدين نحن نفردن بقول سلسلة زغانة بجزحات ياتير عدن كنا له بنكنا نفسي جنا مريت نبرها وهالو استنسله مخنياتو مريت أمغابر أيود السوني أمات كأذكره الوان أبقى هندون زمان سجنه الوان مو كابركاست هيك تنسيقنا مجهن كبنستها وأملاقي محارننا رننا بالكتاب محسني سبحان الله أول ومن تستقدس آمين ما بري موال سب زي ودا الشيز يكون ودي موال سب زي ودا زي عالم زي نزل عالم تنبر انت زخون سي نفسي نتصر زخونة مخنيات محلو كنيرو جنك اتتصيف زخونة تكباراتكي يتحمى كين أب قدمي إتو حق أنيا مس زغلاء أب عرات حتى تزطيخي أنت شللتنا خدع نفسي قد نخدعن نفسي انت أيو بتتهبي يوم السي أو كريستوس أملاخي بتي أزي زفرحن زر عدن اسمبد اتي نزل علم زل علماو فردها انبركخ بيت ملكاتا ونتصبرق برهانكا انقطقط ኣለኹ أنا حس من دنسن أب عرد دك إسا زلخو أب هيوتوين زي قدس سخونكو نايت تقبال قرز أمنت بموساد أب لبينا وقعخو وأملاخ أنا قبنني أي إمو يقرب للي إبل ألخو إذن نوزل فن والعالم عالم أمين آمين ما مرتمنيت ونسة دنجل ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ ነታ ኣብ ሕልናይ ከም ማዕበል ዝገማጠል ክፉ ሓሳባት ካበይ ኣርሕቕዮ ነታ ሓመምቲ ነፍሰይ ብኾንትነት ኣዝዩ ሃልዋታ ጠፊእዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደም ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን آمين ماما فرويني أوغويتا بزاليت زيانا عمو بزي حاتيات من حد حلونا كما يمسكون جميل مسكن صلوتي أوغيتا بزاليت زيا نعمو زي حتات محضر حلونا وأملاك بتاتنا نسخة بروخيخا برقتك أزيو بزعيو قدس نسمكا ونزال عالم كبريت زمولوئيو أمين أوغيتا كمتيا بقات وكيلنا يوزلنا محيطا همو ونلنا عينتي كلن عاها يتبع اللوا نسخاها أبوان مقريتهم وأملاكنا مدحينا أو تسفا كلها وسنات مدري سمعنا وقيتا نسخايخا كابزي عليت إزي زلالم تتحننا تعقبنا أمين وقيتا بروخي خامو فردخا محارني وقيتا بروخي خامو حقنتكا رداني وقيتا بروخي خامو كبرخا أبرهالي وقيتا محرتكا زلالم ينبر وقيتا نعيت انت قبلت إدكا كولد نولدو معوبية سلزخونة كا نعيت أي تنسأغني وقيتا نعاقا بدي لأمو محارني نفسي أدحنا نابلكو تسلي ألوخو وقيتا أباخات وكيلي ألوخمو أدحناني فأركا مهارني نسخا أملاخين فالفالي هبوت إيخا ببرهان كادما إنا برهان نرئي محرتكا نابتو مسفلتوخا كبرخاخا ناب نعات لبي متسق سأغان برغة المسانان بحقيناتكا إيو أو عالم نبركان زلالم نتنبر زلها أبو ودن منفس قدسن عافا مسقانا وداسي قرما يقبا لو من كل ساعة نزل عالم عالم أمين أو وصلادي يوكن هو أولول ويتا بأخا ممان اسم كام زمار سنة إمو محرتكا أبسط صبا حقنتكا دما ليتي أزونتو خليه تسمعنا آمين آمين ماما رزنت وداسي سلس قدوس عراي كم يوعدكم كم يقنيكم ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ንእንታና ዝተሰቕለ መሓረና
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ። ኦ ጌታ መሓረና። ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓት ዘለዓለም ዓለም ኣሜን። ኣሜን። እሺ ድሕር ክንደኣተኽን ጓዕዳሓን ኣተኽን ሓፍትና ሉላ ውዳሴ ስሉስ ቅዱስ ሓረሽ እስኪ ነና ድሕሪ ኣደላ ይመስለኒ እዋ ናይ ኣቦና እዚኣ ድሓን ይቕሬታ ብድሕሪ ኣኽበኬ ሓረሽ ወሰሉስ ቅዱስ መሐረና ወሰሉስ ቅዱስ መሐረና ወሰሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይጸብጽበልና ወጎይታ አበሳና ይቅርበልና ጎይታ ንሕማት ካብ ፀሓየሞ ፈውሰም ብፀሓየሞ መምንቲ ትቅዱስም ካልካ ፈውሰም ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሰ ማዕርፍ ካብ ሓጢአት ንፅኾንካ ጎይታ ርአና ካብ ሓጢአት ንፅኾን ጎይታ መሐረና ጎይታ ካብ ሓጢአት ንፅኾን ጎይታ ردعنا لمعنانا تقبلنا كبر المسكانا بفتم معرقن قدسنا نعخا يقبا أمين وقويتا محرنا وقويتا محرنا وقويتا بارخنا وقويتا بقعات كبرنا مسكانا خمزيلنا خمسخلي بسمايات نبر ربنا سمكاي قدس مانقستغات مساف أركام تاب سماي كومد ما مدري ويكون علت مقبنا لمحابنا احنا نزودلنا بدلهم كم حدقنا لهم بدلنا أوصانا دقلنا كاب كفاد احنا نمبر فتنا يتأتونا منقستن حيلن كبر نزل عالمنا تكايما أمين وزت يا مريم بناي قدس جبريل ملا سلام تا سلام لك له حلنا غدن قلي غيب سقاخون دنقلي غيب أدي جابير تواد قويتا سراوي سلام لك له نسغي كاو أنس برختي خفركر تخوم برخيو قوم اللي تتسقى جابير مساقي أوفس تدس والكي حاتياتنا خسريلنا نفت ودغي يسكر سوس منتانا محرات لما آمين حافتنا لولا مسقانا نقدس دنقل مريم ሓረሽ ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣረግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስቲ ድንግል ሰላም ንብለኪ ንሓጣን ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብኢ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ እተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከረና ኣሜን ኣሜን መምህር ሳራ መእተው ጸሎት ሃይማኖት ኣስዕብ ኣቢልክ ድማ ሓፍትና ይርጋ ዓለም ጸሎት ሃይማኖት ናይ ሃይማኖት ጸሎት ክትጽልይልና እኺ መጀመርታ መምህር ሳራ መእተው ጸሎት ሃይማኖት ሰላም ቤተሰብ መድኃኔዓለም ዲያቆን ወልደይ ቴንክ ኦ ዓዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላክ መድኃኔዓለም ስለ ዘወለድክልናን መጺኡኻ ንነፍስና ስለ ዘድሃነናን ነመስክነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሃረና ኦ ጎይታ መሃረና ኦ ጎይታ ባርኸና ኣሜን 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 ቃል ህይወት ያስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣመን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስኡ ሁሉ ብዝኾነ ወልዲ ወሓድ እውን ንኣመን ካብ ብርሃን ዝተረኸበ ብርሃን ካብ ሓቀኛ ብርሃን ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ሓደ ዝኾነ ኩሉ ብኡ ዝተፈጥረ ዘይክኡ ግና ካብዚ ምድሪ ዘሎ ይኹን ወይስ ካብ ሰማይ ዘሎ
ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመናዊ ጴንጤላዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፅሓፈ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ምውታንን ክፈርድ ብክብሪ ክመፅእ እዩ ንመንግስቱ እውን መወዳእታ የብሉን ጎይታናን መሕወይናን ብዝኾነ ካብ ኣብ ዝተሰርፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበና እዩ ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣመን ንድሕነት ሓጢኣትና ጥምቀት ንኣመን ትንሳኤ ሙታን ንዘለዓለም ዝመፅእ ሂወት ተስፋ ንገብር ኣሜን ኦ ጎይታ ጸሎትና ሰሚዕካ ሓጢኣትና ሓደገልና ኣሜን ኣሜን ጎይታ ጸሎትና ሰሚዕካ ሓጢኣትና ሓደገልና ክርያላይሶን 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 አይሶን ክርያላይሶን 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 ማማሙሉ ቅዱስ ቅዱስ لما يوعدكم እግዚአብሔር ይመስገን አበኒ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልስኻን ሙሉኣት እየ ንኩሉ እትመለኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ኻረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እተይ ብድልየትናን ብዘይድልየትናን ዝገበርናዮ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁዱን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስማ ቅዱስ ስምካ ኢልካ ኦ ጎይታ ቅረበለልና ኣሜን ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን ኦ ጎይታ ብቑዓት ግበረና ብምስጋና ከምዚ እናበልና ንፅልይ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ
ዋኮ በከም አበሳነ ጎይታ ብቃት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቃል ብሓሳብኹም ብክልዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለዝኾንካ ምእንቲ ትቅዱስም ካልካ ተዓረቐና ንሕደገልናን ወኣምላኹ ሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ካላእኸልና ብፀጋን ብርራያን መብቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብውን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ዋህብት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ ምናብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ጠገስን ብዙሕ ምሕረትን ሰናያት ተመላእኻ ርሕሩሕን ነተማነ ዝቐደመዮም ሓተተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምንቲ ፅበዮም ዘሎ ተወሳ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ሂወትና ኣቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘን ስቅያትን ብርዳእና ብህልውና ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብኳዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ከድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስምዓና ተረፈ ግዜና ኣምላኽ ይባርኻልና ኣሜን ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ ካብዚ ብምቕፃል ድማ ከም ፍቓድ ኣምላኽ ከምቲ ኩሉ ግዜ ኣብ ነፍሲ ወከፍ ሓሙስ ካብ ሰዓት 6 ክሳብ ሰዓት 8 ድሕሪ ቀትሪ ብቤተ ክርስቲያንና ደብረ ሰላም መድሃኒ ዓለም ዝወሃበና ትምህርቲ መጽናዕቲ መጽሓፍ ቅዱስ ንሎሙ ድማ መቐፀልታናቱ ሳልሰይቲ መልእኽቲ ዮሃንስ ምዕራፍ 1 ክንርኢ ኢና መምህርና ክሳብ ዝዳለዉ ነታ ምዕራፍ ኣብ ክልተ ከፊልና ከነንብባ ኢና እታ ቀዳመይቲ ክፋል ሓውና ዲያቆን ሳሙኤል ሳልሰይቲ መልእኽቲ ዮሃንስ ምዕራፍ 1 ካብ 1 ክሳብ 8 ከተንብበልና ካብ 1 ክሳብ 8 ኣስዕብ ኣቢልኪ መምህር ትምኒት ካብ 9 ክሳብ 15 ከተንብብልና እስኪ ሓደሽ ዳኣትኹም ተሃሊኹም ቸክ ክገብር እሺ ሓውና ዲያቆን ሳሙኤልን መምህር ትምኒትን እሺ ካብቲ ሽማግለ ናብቲ ፍቁር ኣነ ብሓቂ ዘፍቅሮ ጋይዮስ ኣታ ፍቁር ከምቲ ነፍስኻ ዝጠመየት ነፍስኻ ዝጠዓመት ብኩሉ ድሓን ክትህሉን ክትጥዕን እምነየልካ ኣለኹ ንስኻ በታ ሓቂ እትመላለስ ከም ዘለኻ ኣሕዋት መፂኦም ስለተኣበኻ ዘላ ሓቂ ብምስካሮም ብዙሕ ተሓጎስኩ ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጎስ የብለይን ኣታ ፍቁረይ እቲ ነቶም ኣሕዋትን ጋይዮስን ኣጋይስን ነቶም ኣሕዋትን ኣጋይስን እትገብሮ ዘለኻ ዘበለ ተኣምራት ተኣሚንካ ትገብሮ ኣለኻ
እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለዉ ንኣምላኽ ከም ዝበቅዕ ጌርካ ንመንገዶም እንተ ኣፋንኻዮም ድማ ሰናይ ትገብር ኣለኻ ንሳቶም ካብቶም ኣህዛብ ሓንቲ እኳ ከይወስዱ ምእንቲ ትስም እቲ እዮም ዝወፁ እምበኣርከ ነቲ ሓቂ መዓይታ ምእንቲ ክንከውን ንሕና ነዞም ከምዚኣቶም ዝበሉ ክንቅበሎም ይግባአና እዩ አሜን ብዛዕባ ጴጥሮስን ዲሜጥሮስን ኣነ ናብታ ማሕበር ሓደ ነገር ጽሒፈ ኣለኹ እቲ ኣውርኦም ክኸውን ዘደሊ ጴጥሮስ ግና ኣይቀበሉናን እዩ ስለዚ እንተ ጸድቁ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ክዝክሮ እየ በዚ ድማ ምእካል ኣቢዎስ ባዕሉ ነቶም ኣሕዋት ኣይቅበሎምን ነቶም ክቕበልዎም ዝደልዩ ከዓ ይኽልክሎም ካብ ማሕበር እውን የውፅኦም ኣሎ ኣታ ፍቑረይ ነቲ ሰናይ ዳ እምበር ነቲ እኩይሲ ኣይትቃፀጾ እቲ ሰናይ ዝገብር ካብ ኣምላኽ እዩ እቲ እኩይ ዝገብር ንኣምላኽ ኣይረኣዮን ንዲሜጥሮስ ኩላቶም ይምስክርሉ ኣለዉ እታ ሓቂ ባዕላ ድማ ትምስክረሉ ኣላ ንሕና እውን ንምስክረሉ ኣሎና ምስክርና ሓቂ ምዃና ድማ ንስኻ ትፈልጥ ኢኻ ቀልጢፈ ክሪኤካ ተስፋ እገብር ኣለኹ ሽዑ ኣፍ ንኣፍ ክንዘራረብ ኢና እምበር ብዙሕ ዝፅሕፈልካ ነይሩኒ ግናኸ ብቐለምን ብርዕን ክፅሕፈልካ ኣይፈተኹን ሰላም ምሳኻ ይኹን እቶም ፍቑራትና ሰላም ይብሉኻ ኣለዉ ነቶም ፍቑራትና በብስሞም ሰላም በሎም ኣሜን አሜን علي وتسمع لنا راين بار كابز بمقصال على تعوت مرتي ببونا خواه بنايو نا ببونا كحلفكم بسم آب ولد ومنفس قدوس هذا أملاك زخبركم حزب እግዚአብሔር ቅዱስ እግዚአብሔር አምላኽና ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ስለ ዝረዳእና ናይ ባህር ምስጋና ይብፅሓዮ ሎሚ ከም ፈቃድ እግዚአብሔር ንሪኦ ከምዚ ክንበበልና ዝፀንሐ መልእኽቲ حواري قدوس يوحنس سالساي ملأختي سالساي ملأختي يوحنس حتوتات اللوا خمت بزحالة جزي زرعنايو زي أقدمنا نحط حتو كجلس كله داتا ملسلنا خير يحجزنا كجلس كله ند زي تملسلنا خابت ناي هزبي كفلا جزي زلنا هيتون ريتون ወይ ናይ ምስትንታን ግዜ ኣብኡ ንኽንሓቶ ከዓ ይሕግዘና ማለት እዩ ቀዳማይ ሕቶ ቅዱስ ዮሐንስ ኣብ ቁፅሪ 2 ናይ ዝኽነቦ በፀናሕና ማለት እዩ ከምቲ ነብስኻ ዝጠዓየት ብኩሉ ድሓን ክትህሉ ክትዕን እምንየልካ ኣለኹ ክብሎ ከሎ ኣብ መንጎ መንፈሳዊ ጥዕናን ስጋዊ ጥዕናን ዘሎ ምትእስሳር እንታይ ምዃኑ እዩ ዘረድእ ሕቶ እያ ማለት እዩ ካልኣይ ሕቶ ብሓቂ ምምልላስ ወኪንግ ኢን ዘ ትሩዝ ማለት እንታይ ማለት እዩ ንጋዮስ ካብቶም ካልኦት ፍሉይ ዘብሎ እንታይ እዩ ነይሩ ሳልሳይ ኣብ ቁፅሪ 8 ነቲ ሓቂ መዓይታ ምእንቲ ክንከውን fellow workers of the truth ክብል ከሎ እንታይ ማለት እዩ ኩልና ምእመናንሲ ከመይ ጌርና ኢና ነቲ ሓቂ መዓይታ ክንከውን ንኽእል ራብዓይ ዲዮትሮፎስ ኣብ ውሽጢ ቤተ ክርስቲያን ዝነበረ ናይ መሪሕነት ሕማም ወይ ትዕቢት መርኣያ እዩ ናቱ ዓበይቲ ጌጋታት እንታዮም ነይሮም ካብ ጴጥሮስ ከእንታይ ንምሃር ናይ ጴጥሮስ ዓበይቲ ጌጋታት ከምዚ ከነንብቦ ክንሪኦ ፀናሕና እንታይ እዮም ነይሮም ካብ ጴጥሮስ ከእንታይ ንምሃር
ቁጥሪ 4 ኢና ዘለና ቁጥሪ 5 ቅዱስ ዮሐንስ ኣብ መወዳእታ መልእኽቱ ማለት ቁጥሪ 13 14 بقلمن ببرعن كصحفلك አይፈተኹን ገጽ ንገጽ ክንዘራረብ ተስፋ ገብር ማለቱ ንመንፈሳዊ ሕብረት ምእመናን ብዝምልከት እንታይ ዓሚቕ ትምህርቲ ይህበና እዚአን እንተን ሓሙሽ ሕቶታት እንዳስተንተና ብሕብረት እንዳገለጽና ክንከይድ ኮለና እንዳተመለሳ ኸዳያነ ማለት ንኣብነት ኣብ ቁጥሪ 4 ዲዮትሮፎስ ኣብ ውሽጢ ቤተ ክርስቲያን ዝነበረ ናይ መሪሕነት ሕማም ምስ በለ ናቱ ዓበይቲ ጌጋታት እንታዮም ነይሮም ጠቂሽዎም ስለ ዘሎ እዩ ማለት እዩ ዲዮትሮፎስ እዝን ይገብር ኢሉ ጠቂስዎም ስለ ዘሎ ልክ ዓብታ ቁፅሪ ምስ በጻሕና እቲ መልእኽቲ እንዳተነጸረልና ኸይድ እዩ ሓፈሻዊ መልእኽቲ ሳልሳይ መልእኽቲ ዮሐንስ ሓፈሻዊ መእተዊ እዛ መልእኽቲ እዚኣ ካብ ኩለን መጻሕፍቲ መጽሓፍ ቅዱስ ብብዝሒ ቃላት ታዝሓፀረት ኮይና ብዛዕባ ውልቃዊ ርክባት ኣብ ውሽጢ ቤተ ክርስቲያን ክህሉ ዝግባእ ስነ ምግባርን እትምህር ዓሚቕ ትሕዝቶ ዘለዋ እያ ከምተን ቀዳሞት ክልተ መልእኽታት ዮሐንስ እዚኣ እውን ኣብ ዙርያ ሓቅን ፍቕርን ዝተመስረተት ህይወት እያ እተተኩር ቀንዲ ትሕዝቶ ኣብ ሰለስተ ውልቀ ሰባት ጋይዮስ ዲዮትሬፎስ ጴጥሮስ ብምትኳር ነቲ ክርስቲያናዊ ተቐባል ግሽነት ተኣማንነትን ከምኡውን ካብ ትዕቢት ምርሓቕን ትምህር ሓፈሻዊ መእተዊ ጸኒሕና ኣብ ዝቐጽል ናብ መን ተጻሒፉ ወይ ናብ መን እያ ተጻሒፋ ዮሐንስ ናብ መን ይጽሒፍዋ ተቐባሊ ናይዛ መልእኽቲ እዛ መልእኽቲ እዚኣ ናብ ፍቁር ጋይዮስ ትፍቁር ፍቁር ኣምላኽ ዝተባህለ ኣብ እምነቱ ጽኑዕ ተቐባል ጋሻ ዝነበረ ኣማኒ ወይ ኣጋልጋል እያ ተጻሒፋ ዝምድና ተጻሓፍን ተቐባልቲ ጽሕፈትን ማለት ዮሐንስን ኣብ መንጎ ዮሐንስን ጋይዮስን ዝነበረ ዝምድና ዮሐንስን ጋይዮስ ከም መንፈሳዊ ወዱን ጥብቂ ዓርኩን ገይሩ እዩ ዝርእዮ ካብቲ ዮሐንስ ነቲ ብሓቂ ዘፍቅሮ ጋይዮስ ኣብ ቁጥሪ 1 ዝበሎ ቃል ኣብ መንጎ መምህርን ተማሃራይን ክህሉ ዝግባእ ዓሚቕ ፍቕሪ ንሪአሉ እዩ ብሓቂ ዘፍቅሮ ጋይዮስ ቀንዲ ዕላማታት ንጋይዮስ ንምትብባዕ ነቲ ንኣገልገልቲ ኣምላኽ ብምቕባል ዝገብሮ ዝነበረ ሰናይ ተግባር ምእንቲ ክቕጽለሉ ንጋይዮስ ንምትብባዕ ንዲዮትሬፎስ ንምግሳጽ ንጴጥሮስ ንምምስካር ንዲዮትሬፎስ ንምግሳጽ እቲ ኣብ ቤተ ክርስቲያን መሪሕነት ሒዙ ዝነበረ ዲዮትሬፎስ ንሃዋርያዊ ስልጣን ስለ ዘይተቐበለን ንሕዋት ስለ ዝሰጎጎን ነዚ እኩይ ተግባር ንምእራም ንባዕሉ ኣይቅበሎምን ነቶም ኣገልገልቲ ኣምላኽ ካልኦት ሰባት ክቕበልዎም ንዝደልዩ ከዓ ከይትቕበልዎም እናበለ ብዙሕ ነገር ገብር ነይሩ ካብዚ ከም ዝሰውረና እግዚኣብሔር ንጴጥሮስ ንምምስካር ነቲ እሙን ኣገልጋሊ ዝኾነ ጴጥሮስ ንቤተ ክርስቲያን ከላልዮን ኩሉ ሰብ ብጽቡቕ ክቕበሎን ንምሕባርን ጥንታውያን ኣቦታት ከም ዝገለጽዎ እቲ ቀንዲ ዕላማ ንመራሕቲ ቤተ ክርስቲያን ካብቲ ርእስኻ ምውፋይ ዝበሃል ዓቢ ሓደጋ ንምሕላዊ ይቕሬታ ካብቲ ርእስኻ ምፍታው ርእሰ ፍትወት ዝብል ማለት ካብቲ ርእስኻ ምፍታው ዝበሃል ዓቢ ሓደጋ ንምሕላዊ መዓስ ተጻሒፉ ዳርኣናየ ንኸይድ ሓፈሻዊ መእተዊ መን ጽሒፍዎ ናብ መን ተጻሒፉ መዓስ ተጻሒፉ ግዜ ማለት ዝተጻሕፈሉ ግዜ እዛ መልእኽቲ እዚኣ ልክዕ ከምተን ቀዳሞት ክልተ መልእኽታት ዮሐንስ ኣብ መወዳእታ ቀዳማይ ክፍለ ዘበን ማለት ኣብ መንጎ 85-95 ዓመተ ምህረት ከም ዝተጻሕፈት ሊቃውንቲ ቤተ ክርስቲያን ይገልጹ ኢሉ ዝተጻሕፈሉ ቦታ መብዛሕትኡ ግዜ ዮሐንስ ኣብ ግዜ እርጋኑ ወይ ኣብ ግዜ ሽምግልንኡ ኣብ ኤፌሶን ኮይኑ ይጽሕፍ ስለ ዝነበረ እዛ መልእኽቲ እዚኣ እውን ካብ ኤፌሶን ተላኢኻ ክትከውን ትኽእል እያ ኢሉ ቴማ ማእከላይ ሓሳብ ክርስቲያናዊ ተኣማንነትን ተቐባል ግሽነትን መግለጺ ቅዱስ ዮሐንስ ነዛ መልእኽቲ እዚኣ ዝጸሓፋ ንጋይዮስ ብምስጋና ንዲዮትሬፎስ ድማ ብምግሳጽ ኣብ ውሽጢ ቤተ ክርስቲያን ክህሉ ዝግባእ ስርዓትን ፍቕርን ንምምሃር እዩ ትንታነ ኣቦታት ቅዱስ ቄርሎስ ናይ እስክንድርያ ከም ዝገለጾ እዛ መልእኽቲ እዚኣ ነታ ኣብ መንጎ ኣሕዋት ክትህሉ ዝግባእ ሰናይ ፍቕሪ መእሰርን
نعو زقرز تعبيتن زقرز تعبيتن التنصاصر مستيات ياي اتي شماغله قصر حدا كابتي شماغله ناب تفكر انا بحق زفكرو غايوس تقسي انا اتي شماغله ناب تبحق زفكرو فكر غايوس مغلصي قدوس يوحنس شماغله ወይ ዘኢልደር ክብል ከሎ ብዕድመ ዝበሰለ ጥራይ ዘይኮነስ ካብ ክርስቶስ ዝተቐበሎ ሃዋርያዊ ስልጣን ዘለዎ ምዃኑ ይገልጽ። ትንታነ ቦታት ቅዱስ በዴ ከም ዝገለጾ ዮሐንስ ትሕትና ንምምሃር ክብል ሃዋርያ ካብ ምባል ሓሊፉ ሽማግለ ምባል መረፀ። ጥዕና ነፍስን ስጋን ቁፅሪ 2 ኣታ ፍቁር ከምቲ ነፍስኻ ዝጠዓየት ብኩሉ ድሓን ክትህሉን ክትጥዕን እምነየልካ ኣለኹ። ጥቕሲ ነፍስኻ ከም እትጥዕን ብኩሉ ነገር ክትጥዕን ክትስልጥንን እጽሊ ኣለኹ ማለት ብፍልጠት ኣምላኽ ክትዓቢ ከምኡውን ብሰላምን ብደስታን ክትመልእ ይጽልእ ኣለኹ ማለት እዩ። ከምኡውን ካብ ሕማም ስጋ ናፃ ምዃን ኣብ ስራሕካ ምጥዓይ ከምኡውን ኣብ ዕለታዊ ህይወትካ ካብ ጸገም ናፃ ምዃን ማለት እዩ። መግለጺ ክርስትና ንመንፈሳዊ ጥዕና ጥራይ ዘይኮነስ ንስጋዊ ጥዕና ንሰላማዊ መነባብሮን እውን ዓብ ቦታ ከም ዝህብ የርእየና። ትንታነ ኣቦታት ቅዱስ ዮሐንስ አፈወርቅ ከም ዝገለጾ ስጋዊ ጥዕና ንነፍሲ ንኣገልግሎት ኣምላኽ ድልውቲ ንምግባር ዝሕግዝ መሳርሒ እዩ። ስጋዊ ጥዕና ንነፍሲ ንኣገልግሎት ኣምላኽ ድልውቲ ንምግባር ዝሕግዝ መሳርሒ እዩ። ብሓቂ ምምልላስ ቁፅሪ 3-4 ንስኻ በቲ ሓቂ ትመላለስ ከም ዘለኻ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣነቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጐስ የብለይኒ። ስለዚ ነቲ መልእኽቲ ካብ ጋይዮስ ወይ ከዓ ካብ ዲዮትሮፎስ ካብ ጴጥሮስ ዘይኮነ ዝረኽቦስ ካብ ካልእ ኣብቶ ቤተ ክርስቲያን ዘለው ተዓዘብቲ ዝኾነ ፀግዒ ዘይብሎም ብትክክል ነቲ መልእኽቲ ንክበፅሕ እቲ ዮሐንስ ዝጥቀመሉ ዝነበረ ንስኻ በቲ ሓቂ ትመላለስ ከም ዘለኻ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣነ ከም ዝገረ ዲዮትሮፎስ ከም ዝገይሩ ኢሉ ፀብጻብ ስለ ዝገበረሉ ጋይዮስ ወይ ድሜጥሮስ ዘይኮነስ ንስኻ ብሓቂ ትመላለስ ከም ዘለኻ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ዮሐንስ ኣብ መልእኽቱ እንታይ ኢሉ ዘሎ ንፈልጦ ንዛረብ ዝረኣናዮ ከዓ ንምስክር እዩ። ኣነቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጐስ የብለይኒ። ጥቕሲ ደቀይ ብሓቂ ክመላለሱ ከለው ካብ ምስማዕ ዝዓቢ ሓጐስ የብለይን። መግለጺ ሓቀኛ ሓጐስ ሓደ መንፈሳዊ ኣቦ ደቁ ነቲ ዝተማህርዎ ሓቂ ኣብ ግብሪ ክትርጉምዎ ከለው ዝረኽቦ ሓጐስ እዩ። ስለዚ ብስጋ ደቅኻ ኣብቲ ዝብፃሕ ብትምህርቶም ብጥዕንኦም ብጠባዮም ብስርሖም ዕዉታት ክኾኑ ከለው ዝሕጉስ እዩ። ልዕሊ ኩሉ ግን እቲ ምስ ኣምላኽ ዘለዎም መገዲ ምስ ኣምላኽ ዘለዎም ርክብ ክትዕይ ከሎ ዝያዳ መማዝንቲ ዘይብሉ ሓጐስ ምዃኑ ኣነ ቶም ደቀይ ብሓቂ ይመላለሱ ከም ዘለው ካብ ምስማዕ ዝዓቢ ሓጐስ የብለይን። ትንታነ ኣቦታት ቅዱስ ኣጎስጢኖስ ከም ዝገልጾ ሓቂ ኣብ ልቢ ተዓፅያ ክትተርፍ የብላን። ኣብ ኣካይዳና ምምልላስና ክትረአ ኣለዋ። ሓቂ ኣብ ልቢ ተዓፅያ ክትተርፍ የብላን ማለት ንሓቂ ዓድጋሞ ኣይትሽጣ እዩ። ተኣማንነት ኣብ ኣገልግሎት ቁፅሪ 5-6 ኣታ ፍቁረይ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለው። ንኣምላኽ ከም ዝበቅዕ ጌርካ ንመገዶም ተፋንኻዮም ድማ ሰናይ ትገብር ኣለኻ። ኣታ ፍቁረይ እቲ ነቶም ኣሕዋት ኣጋይሽን ትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም እዮም። ኩሉ ግዜ ወለድና እንታይ እዮም ዝብሉ ሓቂ እንተደሊኻ ኣብ ዘሎ ሓሶት እንተደሊኻ ኣብ ዘየሎ እዩ። ስለዚ እቶም ምስክር ዝመፁ ኣብ ቅድሚ ጉባኤ ዮሐንስ በይኑ ጥራይ ዝሰምዖም ዘይኮነስ
زدقام زربا أبقر مقوبائي يومنت مسكرنت هيبومو أبقر شدشة يوحنس كوم يزبل النازلو إذا أتوم بناي فقرها أبقر محبر مسكرو مالو نا أملاح كم زبك عقير كان مقدم تفانا خايوم دما سناي تقبر الله تغسي نتو محواتن نتو ما قايشن اتقبروا لهم زلخا بتأماننت يزقبر زلو تأماننت قبل كله أزيز قبروا زلخو كاب أملاخ سقاخ رخبالي كاب سبات لا تسبينات هم سبات كمال سخولو زي كمال سخولو كفلتوا خلو زي كخون خيل كمون لقح بسروس لزخون كل جزية تقبروا وزبلة ندحنت نفسهم ترايلكم قبروي نتو محواتن نتو مقايشن تقبروا لهم زلخا بتأماننت إلو مجلسي نأجلجل تأملاخن نأجايشن مقبل نايتي أملاخ زلنا تأماننت مرأيي تنتانا بوتات قدوس كيرلس غريتا قدوس كليمنتوس ناي اسكندريا كم زغلصو نغاشا مقبل نكريستوس بعلو كم مقبل سلازي قصر سماياو عسبي الله أبي كونكا أبي ريناكا غاشا هونكا أبي ريناكا حميمكا أبي ريناكا تأثيركا أبي ريناكا عارقكا كبلوه خلو أونجيل ماتيوس معرف أسران حموشن كابسالة سنة حدن نتوم مساخم زلو زقبركم لهم نعاي غيركم لهم ما انت سمو موزا قطري شوعته نساتهم كابتو مهزاب حنت كواخي وسدو ما انت سم اتيوم زوزو موزا زي كونس يقريتا ما انت سمو موزا مالت مفلاي سلاسم كريستوس مفلاي نساتهم كابتم محزاب حنت كواخي وسدو ما انت تسمتيهم زوجي تقصي ما انت سمو يلوم وزيوم يوم مو مجلسي زو ما قلقلت يوم كاب عالم ربحا خيدا ليو ما انت سم كريستوس تراي تسريدو من يعيونا اللون تنتانا أبوتات انتاويان أبوتات كمز قلتو أقلقلوت وانجيل كاب زخونا يخون على ما وربحها الناس أخون كم زقبا ممرحي معي تحق مخان قصري شومنته بارسخه نتحقي معي تام انت كنكون نحنا نزون كم زياتهم زبالو خنقبلهم يقبعنا تقصي نحنا معي تحق من انت كنكون نزون كم زبالو خنقبلهم يقبعنا مجلسي كلنا سبقتن كون أين خيل نخون جن نتوم السبكو بمدقاف أبتع أسب حق متى عيتن خون تنتانا بوتات قدس جرون كم زقلسو اتزل أخن اتزل أخن اتزهبن اتزقبلن أبقر ما أملاخ مع رمت عيتي كاب تعبيت نمرحاق زتوهبه متنقطع قطري تشعتن عسرتن أنا نبتا محبر حدا نقر صحيفة له إتا أورؤم كخوين زدال ديتروفس قنا أيقبلناني سلازن تمساخو أنا نتنسو بأكوي زربا ناس عرف الناس قورو زلو قبري خذكره بزد مام أكال أبيوس بعلونا تمحوات أيقبلو من نتون قبلوهم زدالي خاي خلقلهم كما حبرون يوسعو مالو تغسي اترأسو خلعل زفتو ديتروفوس أيقبلناني مجلسي تعبيتن نرأسها قدامي مقبارن self exaltation أبيت خريستيان حدنا زفرس عب حمامي تنتانا بوتات قدوس أغسطينوس كمز قلزو مريحنت بزي تحتنا نابع عمسن مزلافن يورديل سناين أكوين كزر عسر تحدا أتافو قري نتسناي دا أمبر نتأكويسي أيتك أصوصو نتسناي زقبر كاب أملاخي نتأكويس زقبر نا أملاخي رأيون تغسي فقري نتسناي أمبر نتأكوي أيتك أصوصو ويأيتك كتلو أيتسعبو مجلسي يتملأ لي كاب أملاخ مخانا إن قبرو السناي تقباري أكويس زقبر قلنا أملاخ أي فلتوني تنتانا أبوتات قدوساتنا تيوس كم زقلسو أمن فساو قعزو ما أكلاي من قد يلن وي مستسنا يزقبر أملاخ ويدما مستأكو يزقبر علم إخا تسلفي أملاخ زستوعلو أمري هبرنا
ስለዚ ኣብ መንፈሳዊ ህይወት ኒውትራል ዝበሃል ኣነ ኣብቲ የለኹ ዝበሃል የለን እንድሕር ኣብ መጽሓፍ ህይወት ኣልዩ ስምና ኣብ መጽሓፍ ሞት የለን ኣብ መጽሓፍ ሞት እንተተጻሒፉ ስምና ከዓ ኣብ መጽሓፍ ህይወት ክርከብ ኣይክእልን እዩ እዚ ኣገላልጻ እዚ ናይ ቅዱስ ኣትናቴዎስ እዩ ኣብ መንፈሳዊ ጉዕዞ ማእከላይ መገዲ ወይ ኒውትራል ዝበሃል የለን ወይ ምስቲ ሰናይ ዝገብር ኣምላኽ ወይ ድማ ምስቲ እኩይ ዝገብር ዓለም ኢኻ ትስለፍ እዩ ስለዚ ነፍስና ብምትዕሽሻው ኣነ ብቲ የለኹ ተወሳኺ ክንብል ንኽእል ኢና ግን ቃል ኣምላኽ እንታይ ይብል ከዓ ሎሚ ሐዋርያ ቅዱስ ዮሐንስ ይምህረና ኣሎ ብሕብረት ጴጥሮስ እቲ እሙን ምስክር ቁፅሪ 12 ጴጥሮስ ኩላቶም ይምስክሩለው እቲ ሓቂ በዓላ ድማ ትምስክረሉላ ንሕና እውን ንምስክረሉ ኣለና ምስክርና ሓቂ ምዃኑ ድማ ንስኻ ትፈልጥ ኢኻ ኣብ ሕጊ ሙሴ እስመ በኣፈ ክልኤቱ ወሰለስቱ ይጸንዕ ኩሉ ነገር ብክልተ ወይ ሰለስተ መሰኻክር ኩሉ ሓቂ ይረጋገጽ ዝብል ነዲ ጴጥሮስ ኢሎም ኩላቶም ይምስክርሉ እቶም ዝረኣዩ ትሰምዑ እቲ ሓቂ በዓላ ድማ ትምስክረሉ ሓቂ እንታይ ምዃና ብዝሓለፈ ምሂርና ስለ ዝኾነ ንሕና እውን ንምስክሮ ኣለና ምስክርና ሓቂ ምዃኑ ድማ ንስኻ ጋይዮስ ትፈልጥ ኢኻ ጠቕሲ ጴጥሮስ ካብ ኩሉ ካብታ ሓቂ እውን በዓላ ምስክርነት ኣለዎ ጴጥሮስ ካብ ኩሉ ምስክርነት ኣለዎ ካብታ ሓቂ እውን በዓላ ምስክርነት ኣለዎ መግለጺ ጴጥሮስ ምስ እምነቱ ዝሰማማዕ ግብሪ ስለ ዝነበሮ ሓቂ በዓላ ትምስክረሉ ነበረት እዚ ድማ ንጋዮስ ኣብነት ኣቕሪቡሉ ትንታነ ቦታት ቅዱስ በድየ ከም ዝገለጾ ጴጥሮስ ነቲ ሓቂ ስለ ዝሓለዋ ሓቂ በዓላ ብሰናይ ግብሩ ኣቢላ ንዕኡ መስኪራትሉ እዩ ርክብ ገጽ ንገጽ ኢሉ ቁፅሪ 13-14 ቀልጢፈ ክሪእካ ተስፋ ገብር ኣለኹ ሽዑ ኣፍ ንኣፍ ክንዘራረብ ኢና እምበር ብዙሕ ዝፅሕፈልካ ነይሩ ንገናኸ ብቐለምን ብብርዕን ክፅሕፈልካ ኣይፈተኹን ጠቕሲ ብዙሕ ዝፅሕፈልካ ነይሩ ንግን ብቐለምን ብብርዕን ክፅሕፈልካ ኣይፈተኹን ገጽ ንገጽ ክንዘራረብ ተስፋ ገብር መግለጺ ዮሐንስ ከም መንፈሳዊ ቦ መጠን ካብ ጽሑፍ ንላዕሊ ምስ ደቁ ብኣካል ተራኺቡ ክመሃርን ክመያየጥን ይናፍቕ ሓቀኛ ሕብረት ኣብ ርክብ ዝተመስረተ እዩ ትንታነ ቦታት ቅዱስ ዮሐንስ አፈወርቅ ከም ዝገለጾ ቃላት ብጽሑፍ ክሰፍሩ ከለው ሓይሊ ኣለዎም ብኣካል ክዝረቡ ከለው ግን ህይወት ይዘሩ ከደግማየ ቅዱስ ዮሐንስ አፈወርቅ ቃላት ብጽሑፍ ክሰፍሩ ከለው ሓይሊ ኣለዎም ብኣካል ክዝረቡ ከለው ግን ህይወት ይዘርኡ ሰላምታን ውልቃዊ ሌላን ቁፅሪ 15 ሰላም ምሳኻ ይኹን እቶም ፍቁራትና ሰላም ይብሉኻ ኣለው ነቶም ፍቁራትና በብስሞም ሰላም በሎም ጠቕሲ ሰላም ንዓኻ ይኹን ንፈተውቲ ብስማቶም እናፀዋዕካ ሰላም በሎም መግለጺ እታ መልእኽቲ ብሰላምታ ትዛዘም ዮሐንስ በስማቶም ምባሉ ኣብ ቤተ ክርስቲያን ነፍሲ ወከፍ ውልቀ ሰብ ክቡር ምዃኑ የረዳእና ትንታነ ቦታት ቅዱስ ጀሮም ከም ዝገለጾ ኣብ ክርስቶስ ስም ምፍላጥ ማለት ናይ ሰማያዊ ስድራ ቤት መርኣያ እዩ ሓፈሻዊ መደምደምታ መጠቃለሊ ትምህርቲ ሳልሳይ መልእኽቲ ዮሐንስ ሓቂ ብዘይ ፍቅሪ ፍቅሪ ድማ ብዘይ ሓቂ ክነብሩ ከም ዘይክእሉ ትምህረና እዛ መልእኽቲ እዚኣ ንሰለስተ ዓይነት ሰባት ብምጥቃስ ንዓና መምርሒ ትህበና ከም ጋይዮስ ብሓቂ ክንመላለስን ተቐባል ግሽነት ክንለማመድን ከም ጴጥሮስ ኣብ ኩሉ ሸነኽ ኣምላኽ ሓቂ ሰብ ጽቡቕ ምስክርነት ክህልወና ካብ ዲዮትሮፎስ ምርሓቕ ከም ትዕቢትን ንርእስኻ ካብ ምልዓልን ክንጥንቀቕ መንፈሳዊ ፍረ እቲ ሃዋርያ ኣብ መወዳእታ ብኣካል ክንዘራረብ ተስፋ ገብር ማለቱ ሓቀኛ ክርስቲያናዊ ሕብረት ብግብርን ብናይ ገጽ ርክብን ዝግለጽ ዳ እምበር ብቓላት ጥራይ ከም ዘይኮነ ንምርዳእ እዩ ሰላምታ ብስም መሃብ ድማ ነፍሲ ወከፍ ኣማኒ ኣብ ቅድሚ ኣምላኽ ክቡር ምዃኑ የረጋግጽ ናይ ኣቦታት ቃል ቅዱስ ቄርሎስ ናይ እስክንድርያ ከም ዝጠቐሶ እዛ መልእኽቲ እዚኣ ሓጻር እኳ እንተኾነት
نمجد منجس السماوات تخفت عباي مفتاح الزدما حقا فقرن ዝተዋሃሃዱሉ ህይወት ናብ ኣምላኽ ከም ዘብፅሕ የርእየና ሓፈሻዊ መደምደምታ እንድ ትምህርታት ግብራዊ ፍቅሪ ሓቂ በቃላት ጥራይ ዘይኮነስ ንጋሻታት ብምቕባልን ንኣገልገልቲ ብምድጋፍን ከም ጋዮስ ይግለጽ ጥንቃቄ መሪሕነት መራሒ ክኸውን ዝደሊ ሰብ ከም ዲየጥሮፎስ ካብ ትዕቢትን ካብ ምዝላፍን ክጥንቀቕ ከም ዝግባእ የጠንቅቕ ጽንዓት ሓደ ክርስቲያን ካብ ሰብን ካብ ተሓቂ ባዕላን ከም ንጴጥሮስ ምስክርነት ክህልዎ ይግባእ ትንታነታት ካብ ጥንታውያን ኣቦታት ከም ቅዱስ አጎስጢኖስ ቅዱስ ዮሐንስ አፈወርቅ ቅዱስ ቄርሎስ ዝተወስዱ ክኾኑ ኣለዉ እዛ መልእኽቲ እዚኣ ንምእመናን ተመሓላልፎ ዓብ መልእኽቲ ብሓቂ ንምምልላስ ብፍቅሪ ንቀበል ብትሕትና ድማ ነገልግል ዝብል እዩ ስለ ቃላቱ እግዚአብሔር ዝተመስገነ ይሁን ቀንዲ ትእዛዝ ናይዛ መልእኽቲ እዚኣ ኣብ ቁጥሪ 11 ኣታፈቁረይ ነቲ ሰናይ ዳ እምበር ነቲ እከይሲ ኣይትቃፀጹት ካብተን ቀንዲ ትእዛዛት ዮሐንስ ነቲ ሰናይ ዳ እምበር ነቲ እኩይ ኣይትቃፀጹት ሰናይ ዝገብር ካብ እግዚአብሔር እዩ እቲ እኩይ ዝገብር ግን እግዚአብሔር ኣይረአዮን እግዚአብሔር እውን ኣይፈልጦን እዩ ስለ ቃላቱ እግዚአብሔር ዝተመስገነ ይሁን በእዛን መንፈስ ሰሚዕና ኣብ ጥጡዕ ልብ ዓቂርና ብህይወት ክንነብረሉን ክንድሕነሉን ከነገልግለሉን ክንግልገለሉን ናይ እግዚአብሔር ቅዱስ ፍቃድ ይሁንልና ክብርን ምስጋናን እግዚአብሔር ይሁን ንመልእኽቲ ቅድስት ቤተ ክርስቲያን ጽን ኢልኩም ስለሰማዕኹምዎ ኣብ ትገብርዎ ጸሎት እግዚአብሔር ጽን ይስማዕኹም እተን ሕቶታት ኣብ ድሕሪት ተደጊመና ኣለዋ ንዝመጽእ ኣገልግሎትና ኣውደ ምህረት ንሓውና ዲያቆን መሐሪ ደጊመ ስለ ቃላቱ እግዚአብሔር ዝተመስገነ ይሁን አሜን ንዝመሃረናን ንዝገሰጸናን ሎለ ባህሪ እግዚአብሔር አምላኽና ክብርን ምስጋናን ይብጽሐዮ ነቦና ድማ ስለተሰፊሐን ብሩህን ትምህርቲ ቃለ ሕይወት የስማዕልና ከምኡ ነዚ ጽሑፍ ንዘዳለወ ሓውና መምህር ተኽሉ እግዚአብሔር አምላኽ ጸጉ የብዝሐልካ ንኩልና ጽኒልና ሰማዕና ድማ እግዚአብሔር አምላኽ ኣብ ሕይወትና 30 60 100 ሰናይ ፍረ ክንፈርየሉ ብጸጉ ይደግፈና ካብዚ ብምቕጻል ከምቲ ልሙድ መዝሙር ካብ ጉባኤ ክህልወና እዩ መዝሙር ዝዘምረልና ብፍላይ ዘሚርኩም ደይትፈልጡ ወይ ድማ ብዙሕ ግዜ እንደዘመርኩም ተሃሊኹም እሺ ሓፍትና ፍሮይኒ ወይ ማማ ፍሮይኒ ኢትኪ ሓፋቢል ክለኺ እሺ ክዝምርልና sorry ዲያቆን ሕራይ ግን ዘሚሩ ዘይፈልጥ ሰብ ተሎ ዕድል ክህብ ይኽእል ኦኬ ንዓኹም ሰሚዕና ክንፈልጥ ኢና መስለኒ ናባኺ ኣሎሚ ሕራይ نعدل مسكين كما يبعلكم حوات كلكم እግዚአብሔር ጸሎት ሰሚዑ ዝምልስ ንብዓታ ዒንቲ ዝደርስ ንሕዝን ልቢ ዘሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንሕዝን ልቢ ዘሕጉስ نفسي طعيماتو أفاخفيتا مسكيناتو እግዚአብሔር ጸሎት ሰሚዑ ዝምልስ ንብዓታ ዒንቲ ዝደርስ ሕዝን ልቢ ዘሕጉስ ምዃኑ ነፍሰይ ጥዒማቶ ኣፋኸፊታ መስኪናቶ አሜን አሜን ዝማሬ መላእክት የስማዕልና ሓፍትና ፍሮወይኒ እግዚአብሔር ጸሎት ሰሚዑ ዝምልስ ንሕዝን ልቢ ዘሐጉስ ንብዓቲ ዒንቲ ዝደርስ ምዃኑ ነፍሰይ ጥዒማቶ ኣፋ ኸፊታ ኣመስጊናቶ እያ ትብል እታ መዝሙር እግዚአብሔር ጸሎትና ሰሚዑ ዝምልስ ምዃኑ ንሕዝን ልብና ዘሐጉስ ዘረስርስ ዘጸናንዕ ኣምላኽ ምዃኑ
نعينتنا ننبعات عينتنا زدرس مخانو نفسي تعيماتو يامو أفاخفيتا أمسجيناتو ياتا مزمور مشي كاب قبائي كاب مصحف قدوس تغسل بمتكاس نزع مزمور كان السنتنا ناب قبائي علنا دو እግዚአብሔር ጸሎት ሰሚዑ ዝምልስ ብዙሕ ጥቕሲ ክንጠቅስ ንኽእል ኢና እግዚአብሔር ሲ ጸሎት ሰሚዑ ዝምልስ ኣምላኽ እዩ እያ ትብለላ ተቐዳመይት መስመር ንሕዙን ልቢ ዘሐጉስ እግዚአብሔር ካብ ሓዘን ዝናዝዝ ምዃኑ ዘጸናንዕ ምዃኑ ንብዓተ ዒንቲ ዝደርስ ከብል ኣሎ ንሓጎስና ይቕሬታና ሓዘንና ንብኽያትና ንንብዓትና ናብ ሓጎስ ዝቕይር ኣምላኽ ምዃኑ ክፈት እንዳኣነ ሽማማምሎ መዝሙር ዳዊት ምዕራፍ 34 18 ስማዕ ደለኹ እወ ስማዕ ኣሎ እግዚአብሔር ነቶም ስውር ልቢ ዘለዎም ቀረቦም እዩ ነቲ ቁጥቁጥ መንፈስ ዘለዎም ድማ የድሕኖም ኣሜን ናይ ጽድቂ መከራ ብዙሕ እዩ እግዚአብሔር ግን ካብ ኩሉ የናግፎም ኣሜን ኣሌወተ ስማዓልና ትክክል ነዛ መዝሙር ትገልጻ ጥቕስያ መዝሙር ዳዊት መበል 34 ካብ 18 ኣሌወተ ስማዓልና ማሙሉ እሺ ካልኦት ዲያቆን ሓዊ መዝሙር ዳዊት ምዕራፍ 28 ፍቅዲ 6 28 6 እሺ ሓውና ዲያቆን ሳሙኤል እግዚአብሔር ድምፂ ጸሎተይ ሰሚዕዎ እሞ ስብሓት ይኹኖ ኣሜን መዝሙር ዳዊት 28 6 እሺ ኣቦና በመርጌታ ከዓ ጥቕሲ ሰዲዶሙል ያለው ክንብባየ መዝሙር ዳዊት 56 8 ያ መዝሙር ዳዊት 56 8 ንስኻ ንምኹብላለይ ቆጸርካ ንንብዓተይ ኣብ ጭልፎኻ ኣከብካዮ ኣብ መጽሓፍካ ዶ ኣይተጻሕፈን እያ ትብል ንስኻ ንምኹብላለይ ቆጸርካ ንንብዓተይ ኣብ ጭልፎኻ ኣከብካዮ ኣብ መጽሓፍካ ዶ ኣይተጻሕፈን እያ ትብል ኣሜን ቃልዮ ተስማዕልና መዝሙር ዳዊት መበል 56 ቁጥር 8 እሺ ሓፍትና ፍሮይኒ ዲያቆን ሓዊ ኣብ መዝሙር ዳዊት 120 ፍቅዲ 1 ብጸበባይ ናብ እግዚአብሔር ኣወኹ እሱ እውን መለሰለይ መዝሙር ዳዊት መበል 120 ቁጥር 1 ብጸበባይ ናብ እግዚአብሔር ኣወኹ ንሱ እውን መለሰለይ ኣሜን ቃልዮ ተስማዕልና ኣሜን እሺ ሓውና መምህር ተኽሉ ኢዱ ሓፋቢል ኣሎ ቀዳማይ ዮሃንስ ምዕራፍ 5 ፍቅዲ 14 ከምቲ ፍቃዱ ጌርና ሓደ ነገር እንተለመናዮ ይሰምዓና እዩ እቲ ኣብኡ ዘለና ትብዓት ድማ እዚ እዩ ይብል ኣለ ህይወት ኣሜን ሓውና መምህር ተኽሉ ቃልዮ ተስማዕልና ቀዳመይቲ መልእክቲ ዮሃንስ ምዕራፍ 5 ቁፅሪ 14 እሺ ካልኦት ኣነ ሓንቲ ክፍትን ሓፍትና ሉላ እሺ
መዝሙር ዳዊት 145 ፍቕዲ 18 እግዚአብሔር ንዝፅውዕዎ ኩሎም ብሓቂ ዝፅውዕዎ ኩሎም ቀረቦም እዩ። አሜን። ቃል ሕይወት ተስማዕልና መዝሙር ዳዊት መበል 145 ቁጥሪ 18 ሓቀይ እዋ አሜን። ቃል ሕይወት ተስማዕልና ካልኦት መዝሙር ዳዊት 38 21 22 ክትና ዲያቆን 38 21 22 ሽማማ ብረይ ጎይታ ኣይትሕደገኒ ኣምላኸይ ካባይ ኣይትርሓቕ ጎይታይ መድሓነይ ንምርድአይ ቀልጥፍ አሜን። ቃል ሕይወት ተስማዕልና መዝሙር ዳዊት መበል 38 ካብ 21 ክሳብ 22 እሺ ካልኦት ንብዓቲ ዒንቲ ዝደርስ ኦኬ ማማረዘነት መዝሙር ዳዊት 46 ቁጥሪ 1 ኣምላኽ ንኣና መዕቆቢናን ሓይልናን ብፀበባ ፍጡን ረድኤትና እዩ። መዝሙር ዳዊት 46 ቁጥሪ 1 ድያ እዎ እሺ ቃል ሕይወት ተስማዕልና መዝሙር 46 ቁጥሪ 1 እሺ ካልኦት ልተዳለና ተሃሊና ቴንኪዩ ስለ ተሳትፎኩም ናይ ሎሚ ብጣዕሚ ደስ ዝብል እሞ ኣነ ከዓ ሓንቲ ዶ ክብል هراي ኦኬ እሺ ራእይ ዮሐንስ ምዕራፍ 7 ካብ 13 ትሒዘ ከንብባ ቅሬታ ግዜ ካለና እታ ቀንዲ ኣብ 16 17 እያ ደላ ክትርድአና ምንትታት ፅሕፍቲ ግን ካብ 13 ጀሚራ ከንብባ ራእይ ዮሐንስ ምዕራፍ 7 እያ ካብቶም ሽማግሌታት ድማ ሓደ እዞም ጻዕዳ ክዳውንቲ እተኸድኑስ እንታወት እዮም ካበይ ከመፁ ኢሉ መለሰለይ ኣነ እውን ጎይታይ ንስኻ ትፈልጥ በልክዎ ንሱ ከዓ እዚኣቶም ካብቲ ብርቱዕ ፀበባ ዝመፁ እዮም ንክዳውንቶም ከዓ ብደም እቲ ገንሸል ሓፂቦም ኣፃዕደው ብምንታይ ኣፃዕደ እሞ ክዳውንቶም ብደም እቲ ገንሸል ሓፂቦም ኣፃዕደው ስለዚ ኣብ ቅድሚ እቲ ዝፋን ኣምላኽ እዮም ኣብታ መቕደሱ እውን ለይትን መዓልትን የገልግልዎ ኣለዉ እቲ ኣብቲ ዝፋን ተቐሚጡ ዘሎ ከዓ ንድንኳኑ ኣብ ልዕሊኦም ክተኽሎ እዩ እቲ ኣብ ማእከል ዝፋን ዘሎ ገንሸል ስለ ዝጓስዮም ናብ ዒላታት ማይ ህይወት ከዓ ስለ ዝመርሖም ኣምላኽ እውን ካብ ኣዒንቶም ንብዓት ዘበለ ክደር ዘሎም እሞ ደጊምሲ ኣይክጠምዩን ኣይክፀሙን እዮም ፀሓይን ሃሩርን ድማ ከቶ ኣይክረኽቦምን እዩ በለኒ እቲ ኣብ ማእከል ዝፋን ዘሎ ገንሸል ኣምላኽ ስለ ዝጓስዮም ናብ ዒላታት ማይ ህይወት ከዓ ስለ ዝመርሖም ኣምላኽ እውን ንብዘሎ ኣምላኽ እውን ካብ ኣዒንቶም ንብዓት ዘበለ ክደር ዘሎም እያ ትብል ክብርና ኣምላኽ ይኹን እሺ መምህር ሳራ እንታይ ሽሙ ተነቢባ ከይትኸውን ግዳግን መዝሙረ ዳዊት 66 ካብ 19 ክሳብ 20 ተነቢባ ነይራ ዶ መበል 64 66 ኣይተነበበትን ኦኬ 19 ቁፅሪ 19 ክሳብ 20 ግን ኣፈ ኣምላኽ ብሓቂ ሰሚዑኒ ንድምፂ ጸሎተይ ኣቕሊቡሉ እዩ እቲ ንጸሎተይ ዘይነዓቐ ጸግኡን ዘይረሓቐለይ ኣምላኽሲ ይባረክ ኣሜን ቃል ሕይወት ተስምዐልና ሎሚ 10 ጥቕሲ ረኺብና ካብ 10 ሰባት ቃል ሕይወት ተስምዐልና እሺ ካብዚ ብምቕፃል ናብቲ ዕለታዊ እንድተማሃርናዮ ትምህርቲ ክንከይድ ኢና ሎሚ ከም ፍቓድ ኣምላኽ
أزيو سحاب دس دبل تمرتينا تماهرنا سالسيتي ملكتي يوحنس إنا تماهرنا أمو لومي انتاي تماهرنا انتاي تردينا انتاي استنتينا بفولي طب لحظات قدفلنا زي استوعالنا له كان محج استوعلنا له دين فلت لو مستردأنا مسيوتنا التأساسر مستاريخنا مسحلفنا التأساسر بعد بلنا دس بلنا بزعبازنا يلومي تمرتي أنا استنتن مدرخنا باهم وكل جزء لنا عدرا جزينا نتكملو بدحريو أستنتنا مسودانا خا نابتنا يحطون ملسن مدبات كن كيدينا وصرخن زي أو تصلي يكتبلونيكم تخليكم أن نبكم كامت صحاب قدس يتستنتون تخليكم نزا قطر 4 من استنتنا لنا أنا توم دقي بحقي كم زملالسو كاب مسمع زعبي حاجوس يبلين دار كلهم أبزا جروب لهم ودي لعبهم سلسلكم نزي أخذ قلت لنا دقي خاب حق ملالسو خلود سمعك حاجوس ما بري الشيء أنا أتم دقي بحق كمزي خمالالسو خاب مسمع زعب حاجوس يلن ولد كل شعبتي زمهر كان زسمهر كان بتصبق كنبرل كخلو بأزدخة حقوس له أبتندا نجر كان دا مخر كان بحماكو الكل زحزن حزن كأخر فيديو هم أيلو استاد يكون وده آمين ماما بري قالي وتسمع لنا يكون حوان خفتن له هوا الشي حفتنا فرويني أنا نتم دقي بحقي كم زمالالسو كم مسمع عبي حقوس يبلين بل تطوسي عبي مخانا يفلوت كوان بر امنت كم مسمع يزبل انت دي سمعنا كنأمن سلازسي تي بحق ممللاس مسمعسي عبي قد خندلو يتردي مالتي هذي إبراويان معرف 10 قطر شو عطر تكون فلوت كوان كن أم حنت تقسم بيبيع لهم ماشي بنتكلم معاه هو كرك بعيد عن تانكيو قالي وتسمع لنا يومي 10 شوات منت كم تسمع ما بقال كريستوس ده هو 10 شوات اللي هو تسمع لنا تانكيو أبونا قالي وتسمع لنا እምነት ካብ ምስማዕ ድማ ብቃል ክርስቶስ እዩ هو ትንሰምዖ ቃል ክርስቶስ እንድሕር ኮይኑ ካብዚ ዝዓቢ ነገር የለን ብቃል ክርስቶስ እንድሕር ትኸይድ ኮንካ ብመገዲ የማን ትኸይድ ብመገዲ የማን ትመላለስ ካብዚ ዝዓቢ ሓጎስ ከዓ የለን ደቅኻ ንስኻ ንቃል ኣምላኽ ሰሚዕካ ብቃል ኣምላኽ ክትዓቢ ብቑኑዕ መገዲ ክትመላለስ እሞ እሱ ክትሰምዕ ስለ ደቅኻ ካብዚ ዝዓቢ ሓጎስ የለን የኒ ለናና ማማ ብረይን ኣብትና ፍሮይነን عليه وتسمعلنا ديكون أبونا خنديا ديكون ود أبونا اسمع رافلنا من تايمي نجيرو من رومي 10 شوعات أمنت كان مسمع دما بقال كريستوس يا ترى إيش اللي هو مرسارة اللي هو ندما أنا هجي عندي إنتاش أبزي أنا توم دقي بحقي كم هجي أخواتنا زبلو كبلو أزيزانا زمالالسو كم عبي حقوسي باللين أنا متاشمو مبال كي خون نبر عبيتا كريستيانا عبزي هجي جيزي زلو دقنا كابانا بليزهم بمنفساوي كندزي تهانيزهم
كهجزونا أنا كتبابنا كري كرلخص ناي بحق إذا حقوس إمو نحن تسمي إتعلو مسانا كبليل آمين آمين እግዚአብሔር ይመስገን ይሁን ናይ በሐቅ ሓጎሳለሁ قالوا تسمع لنا ممهر الشيخ علوت دز دبلكم يعني مغفتيت كتكون انا اللي اساس سلازبلت لنا بيليا قصرخ እንደዚህ አውጽልና በሉን ደስ دبلكم احسن علنا له فنود شدشت خدير فنود الشيء شدشت ازياتهم بناي فقرخا اب قدم محبر مسكيرهم قالوا نأملاح كم زبقع غير كان ما قدم انت افانا خايم دما سناي تقبر الله كله افتقد ما محبر زقبر سناي بتقول له طبق مفنا وتسناي كم زي كله مسبوتات الناس هم تقبروا ود لهم حقس اندابلنا نقبله بخمس قبا غير كختفانهم كاسناي تقبر الله خير سناي خابخ ما يفله خبانا فاهم زي درغوس غسي بزخنه ازي اخاخم اخينا تسمعني تسنى دا جبركا بسناي مفنا وكأتحاقا ويسكا أبتم قلقالي هنا بكله خمز حقوسي لنا نراخبو السخويني سمعني تحقوشنا أنا تحقوشنا نوت قرب كم قلز عنك افترخي بكاقن أبقى لا حساب تأتو ويكال بنكا توت يقير وسيدي آمين ماما بري قالي وتسمع لنا الشيخ الأوت نأملاخ كم زبقع غيركا نمنقدم انت عفانا خايم دما سناي تقبر اللغة نتو ما قلقلت أملاخ أزيو يقلقلهم تصبق يروحزهم تريد قبرهم يخبرهم سلازنبرة بكل تقبعي محبر دتمسكر اللو أزي قنعسب من بارو مستزاربة نأملاخ كم زبقع غيركا نمنقدم انت عفانا خايم دما سناي تقبر اللغة إلو زعبا قايش كمي عقباب جيركا خمتا أملاخ زحقو صلو جيركا مقدي كتفانوهم تمرتيا تقلي تسلنايو الشي كالوت يكون حاوي أما أفتنا الجيش واستخدم شيء كم زمهرنا زلسي نجايش تصبقنا هنقبل فأرخ نحد ريمو التزهفسي حقس وحاب خينو يحابي زبلا وقال عملا حجز خانا نقر هنقبرا خلنا ولا مهاب ديو ولا مقلقال ديو ولا قاشا مقبال ديو حقسات كنا هنقبرا خلنا ايو عسب نرخبرلو حجي بخم ايه تردي ايو انا نا كل كزي نقبرس حقسات كنا تعمل خدمة او يخ اعتبار خدر لو ايه زبلا انا تتردي عني آمين أنا أنت نشتي دخل أنا ون شما مامولو بزخانة يكون بقال وين بقبر نقبرسي زبالة خلص بسم قويتانا يسوس كبروه وخاك زعفير أبوه مسكنوه بس إن بأملخ نقبر كلا ناس كلنا أملخي استوهب الناس نقبر كله خابك زعفير استقبلنا ينا ناتنا زخانة نقري لنا ما نقبر كلا ناس بسم زعفير بسم أملاح كيركم وباروا بسي قولسي 13 شوعته كان بعد سمحة
بقال كونا ويس بقبر تقبروا زبالة كله بسم قويتانا يس قبروا بوخا نكسي أفير أبو أمسكنوا بتسيس تقبروا خان أملا أمسكنوا يسبل آمين عليه تسمع لنا ما مولو أباني شيك من الله أبزا خطر سنتنا أرسنا كنسي زعبا قاشا مقبالن سمتنا أملاخ زبك عجيركا نقاشا مفناون سالا سدت كلاتنا بزح ما قد قلت أمتميلنا بزح نقرينا هنكون نغالينا نسدت النياتات زقبر عاجزن من كبخابن كزارب دلي ني أوروبا مسجركا ببحري بجالبادي بخالق جيركا أبزغل لي أوروبا تاريخايو نسدت النياخ عقبو معات محبرات أبيات كريستيانات ناي كاثوليك أبيات كريستيانات زغول سدت النيا تسارعو مقب قبل قرصو مسحو درارو بفلا بعل بيلجم دما أزيو بزحت فاميلي ناي مشت مسيك بالكلو مكينو أم حيزم أفتختما زور بلما أبقودنا زدك أساس بندحري ريوم نحنا بعراد دادك أسنا مامو قزا دادك أسناسي إذا كمان فطور ود سب أبز قودنا أبز قرية حدر لهم قزا هنوز دكادم سنة خيدو لهم أي فلتوخا أي تيقوخا أي مانوت كابزي يقدس حبرخا عليت كابزي يقدس بسوم تعدي أوروبا أويانيم السخات سليميخا ويودي إيشيايخا أسلاميخا كريستيانيخا بزي يقدس ريزوم خاقوزوم كيدوم كسامة قد خاد سلتكا نعدين قدس ديخا خد كتسل تحاسب دلخا نابكال عد ديخا ورحي خلت ورحي عامت ونابقزوم النقلو ببنتسا كقمتوخا بعيني رئي يمو كابزي انتاين مهار نحنا اتدحزن كعام بزحتو امتون كومو سنة تقبار دقوبرخا فتاري يلن يلوم دا أمنو أب فتار دي أمنو جاس نسب سنة قبرخ تقبر على لكا نقول سب بعد عغم هذا فقدو نقول سب كتقبرو للكا بدي أفعل على إيلوم يا أمنو مبزحتو أم فتاري يلن بحالتيوم جين تقرم مالتي نحنا خم كريستيان آمنتي كخمينا الكام مسوم كتوا دادر كلخا نفسخا ختمزنا خلخا أزيخا تحفر مالتي لذي نحنا أجايش تقبلت دينا نسب محدر خنهبو كدان كنهبو قلخ نبلو خلنا حدا خو من نقبر دينا كنقبر كلنا خمزة حفتنا فروين دبلتا اكزابير حقوس وهابي دفوت دا تحقوسنا دو أجايشنا نقبل دا تحقوسنا دو أجايشنا نفانو خمز ما معملو قتبلت أنا حد ما باسم قويتا دو نقبرو كنقبرو خلنا كله بقالي خنت تلاقوار نقبرو سي باسم قويتا نخبر قويتا لنا نقبرو دو ويس وأنا خمزي جيرل كاندي أنا ندي خمزي خدينك أنا ندي خمزي أبليعك أنا ندي خمزي أدك إسكا تسديد كاختبل كلخاكو أنا جنزب كفيلو دوس أخوخاكو أنا دابلنا نتسب نشامع قدينا ويس باه دابلنا خمزي خطك أصلا حتى قصتات نخبر قويتا لنا أين نقبرو ويس نسب بو نفرارحو بو نشامع قدينا زي أخستنتنا تسانيحيتنا أوروبا نقر عبوزح عدتات سلز نبور كنون أبي أوروبا أبي وتي أبي فلتم دات عدو جزاون سلز تقمتكو بسي كتوصل ليه ما نعملك كم زبك عجير كان مقدم أنت أفان خيام دما سناي تقبر الله يا تبل سنيلكم سمعكم نجزابير أملاك تقبروا سنيل يسمعكم حاونا ممرتخلون أبخا أنا سيابتا تقصي شمونت دلا متعيتي مباركس نتحكي معايتا من تغنكون نحنا نزوم كم زيهم زبولو كم زيهم زبولو قولوا يبقى أن نصري سمع له هو اوكي هجي ابات بالدلاسي اتي متعاي تحق مخان انتاي مالتي او وش بتخرسيان كل سب حدا عينت صقا وي ناي سراح يبلو كل سب ممهر خونا يكلني كمتي ابونا خمرنا تصنع كخونا يكل يخون امبر قدوس يوحنا سم مهرنا دلو ግን ነቶም
ምእንቲ እስም ክርስቶስ ኢሎም ዝዓዩ ዝሰብኩን ኣገልገልቲ ክንቀበሎምን ክንድግፎም ከለና ኣብቲ ናታቶም ኣገልግሎት ተማቐልቲ ንኸውን ኣለና ወይ ከዓ ሽርካ ንኸውን ኣለና ማለት እዩ ምእመናን ኣገልገልቲ ኣምላኽ ብፀሎት ክንሕግዞም ከለና ነቦታትና ማለት እዩ ብገንዘብ ብምኽሪ ወይ ድማ ብስርሖም ብምእዛዝ ንዓና ክሉእ ኩና ከለዉ ክንድግፎም ከለና መተዓየይቲ ሓቂ ንኸውን ኣለና ማለት እዩ እዚ ማለት ድማ እቲ ሰባኺ ዝረኽቦ ሰማያዊ ዓስቢ እቲ ብድሕሪኡ ኮይኑ ዝድግፎም ምእመናን ንሕና ኩላትና ማዕረ ንካፈል ኣለና ማለት እዩ ሕጂ መተዓየይቲ ሓቂ እንተደኣ ኮንካ ከምቲ ዝኾነ ይኹን ንዕኦም እቲ ሰናይ ነገር ዝረኸቦም ንዓና ከዓ ልክዕ ከምኡ ይበፅሓና ኢልናስ ክንኣምን ኣለና ይበፅሕ እዩ ከዓ ንዕዮም ከዓ ድምሁርና ቦታትና ሞኒ ከካፍል ደልየ ቃለ ሕይወት ተስማዕልና መምህር ተኽሉ ቁጥር 8 ከስተንትነልና ፀኒሑ እሺ ካልኦት ዲያቆነ እሺ ማማ ፍሮይኒ አይደለሁ هو ኣብዛ ቁፅሪ ሸሞንተ እንታይ ተረዲኣትኒ ንዓይ ማለት እዩ እዚ መምህር ተኽሉ ክብለና ፀንሐ ነቲ ሓቀኛ ነቲ ዓይቲ ክብል ከሎሲ ነቶም ሓቂ ኢልና ክንስዕቦ ከም ዘለና ነቲ ሓቂ ዝገብሩ ኣምላኽ ዝብሉ ዘይኮነሲ ነቶም ሓቂ እንዳገበሩ ነቲ ቁኑዕ መንገዲ ዘርእዩና ንዖም ክንስዕቦም ከም ዘለና ንስኦም ኮይናሲ ነቲ ሓቂ ክንሰምዖን ክነመሓልፎን መልእኽቲ ከም ዘለና ኮይኑ ተረዲኣትኒ ተጋጊ ትክክል ቃለ ሕይወት ተስማዕልና ማማ ፍሮይኒ ቁጥር 8 ከተስተንትነልና ፀኒሓ ከምዛ ናይ መምህር ተኽሉ ቴንኪ ቃለ ሕይወት ተስማዕልና እሺ ካልኦት ቁጥሪ ክንዲዚ ኣውፅፀለ ይበሉኒ እዛ ቁጥሪ 11 ኣነ ድኽፍትና ዲያቆን ሓዊት በረከት ክካፈል ንብል እሺ ኣታ ፍቁር ነቲ ሰናይ ደኣ እምበር ነቲ እኩይሲ ኣይትቃፀፆ እቲ ሰናይ ዝገብር ካብ ኣምላኽ እዩ እቲ እኩይ ዝገብር ንኣምላኽ ኣይርዮን ኣብ ዘበናሲ ብዙሕ ግዜ ናይ ድምፂ ብልጫ ኢና ንኸይድ ነቲ ጉጉ ዝበዝሐ ሰብ ተደኣ ድሚፅዎስ ንዑ ኢና ንስዕብ እሞ እግዚኣብሄር ይደግፈና ነቲ ሓቂ ኣስተብሂልና ነቲ ሓቂ ክንስዕቦ ምክንያቱ ምዝ ዘለናዮ ኩነታት ኣብዚ ሕጂ ንሪኦ ዘለና ነቲ ደይ ንቡር ኮይኑ ቀሪቡ ዘሎ ምክንያቱ ብብፅሒ ስለዝተደገፈ እዩ እምበር ሰብ ጠፊእዎ ኣይኮነን እቲ ጌጋታት ጌጋ ምዃኑ እቲ ደይ ቁኑዕ ምዃኑ ኩሉ ሰብ ይርድኦ እዩ ግን እናደገፎ ከይዳ ኣሎ እሞ እግዚኣብሄር ካብዚ ከምዚ የድሕነና ንሕና ነቲ ቁኑዕ ክንስዕቦ ነቲ ሰናይ ድገብር ደኣ እምበር ነቲ ከይ ዝገብር ከይንስዕብ ኣምላኽ እዩ ባዕሉ ይርዳኣና ንዓ ክስተንትና ፀኒሐ ኣጋጣሚ ስኻ ኣልዒልካያ ኣሜን ኣቦና እውን ዓንተወይ እታ መይን መልእኽቲ ናይዛ ፅሕፍቲ ኢሎም ተቂሶም ማስሚሮምላ ነይሮም እዮም ቃለ ሕይወት ተስማዕልና ማማረ ዘነት እሺ ሓፍትና ፍሮይኒ ኢድካ ሓፍ ኣቢል ክልኹም ይመስለኒ ቴንክ ዩ ዲያቆን ሓዊ ማኣነስ ኣብታ ናይ መምህር ተኽሉ እንደ ክመላእ ኣላ ናይ ኣገልግሎት ንኩላህና እዩ ተዋሂቡ ኢሉ ሞ እና ከምቲ ንመቐባል ኣጋይሽ ተቃዳድሙ ይብል እዩ ኣብ ቃል ኣምላኽ ንኣገልግሎት እውን ብዝያዳ ክንቃዳድመሉ እዩ ዝደልየና እዛ ሎ መዓልቲ ንመሃርና ኩሉ ክንገብሮ ዝግባኣና እንደገና ክንገብሮ ንኽእሎ እዩ ኣምላኽና መቸም ነይንኽእሎ ኣይሓተናኒ ዓቕምና ፈልጥ እዩ ሕጂ ከምቲ ዝበለ ኩሉ ነናቱ ፀጋ ኣለዎ ኣብ ስራሕ እውን ኣብቲ ኣገልግሎት እውን ዝተፈላለየ ኣገልግሎት ኣሎ ግን ኣብቲ ናይ ኣገልግሎት ሕጂ ብዙሕ ንተወሰነ ግዜ ትሪኦ ሕጂ ኣነ ብቸርችና ክሪኦ ከለኹ ተወሰነ ሰብ ኣብ ተወሰነ ነገር ከገልግል ይሪኦ ማለት እዩ ግን ንኩሉ ከም ዝግባእ ኣምላኽ ክገልፅ ግን ትምኒተ እዩ ምክንያቱ እንድሕር ኣቲኻዮ ኣቲ ኣገልግሎት ወፃኢ መፃካን እዩ ስለዘይፈተንዎ እምበር እንተዝፍትንዎ ንኣምላኽ ከመን ሓደ ነገር ገብር ኣለኹ ኢልካ ናይ ሓንጎል ዕረፍቲ እውን ህበካ እዩ
ምክንያቱስ 24 ሰዓት ነብስና ክንጎይ ከለና 6 መዓልቲ ስርሑ 7 መዓልቲ ግን ንኣምላኽ ኣብዋ ኢሉ ሓንቲ ሰንበት ንብለና ሓንቲ ሰዓት ኣብታ ቤቱ ኸይድና እንተገልግልናሲ በረኸት ኣሎ ክብል ንዑ ክምላእ ኣላደለ እየ ሶሪ ኣሜን ቃል ህይወት ተስማዕልና ማማ ፍሮይኒ እያ እዛ ድበለታ ኣዝያ ኣገዳሲት ነጥብ እያ ከምኡ ትርኢ ኢኻ ብዙሕ ግዜ ኣዝየን ኣገልገልቲ ቤተክርስትያን ክደኽማ ኣገልግሎት ክበዝሐን ገለ ከሎ እያ እዛ ትብልያ ዘለኺ ትዝ ትብለካ እያ ኩልና በብዓቕምና በብፀጋና ከነገልግል እግዚኣብሔር ይደግፈና እሺ ካልኦት 13 ብሓደ ኣለዋ ዲያቆን ሳደኽ በላ ሽማማ ብሬ ኣውፅእ ኣለኹ ሕረ ቀልጢፈ ክሪኤካ ተስፋ ኣገብር ኣለኹ ኣፍና ኣፍ ክንዘራረብ ኢና እምበር ብዙሕ ክፅሕፈልካ ነይሩኒ ግን ከ ብቐለም ብብርዒ ክፅሕፈልካ ኣይፈቶም እቲ ተዋሂድካ ቃል ንቃል ተዛረቦን እቲ ብፅሑፍ ጌርካ ትልእ ኮንሲ ብቃል ንቃል ኮይና ክንዘራረብ ዝብል እዩ ኩላ ፅብቕቲ እያ ነዛረበሉ ከዓ ከምኡ ኢልና ቅንዕ ኢልና ብሓደ ተራኺብና ክንገልፅ ከለና እቲ ከምዚ ኢልና ወይ ብቴሌፎን ዲብገለ ንቀባበሎ ከምቲ ኮፍ ኢልና ንረዳድኦ ኣይክኸውን እሳ ኮይና ትስምዓኒ ካብ ፅሒፈ ዝንዝን ድብል እዚኣ ተሓይሽ ተረኣኢና ማለት እያ 12 ዳርጋ ምስኣ እያ ሜጥሮስን ነቶም እስከደ ቅንቁር ዲሜጥሮስን ንኩሎም ይምስክሩ ኣለው እቲ ሓቂ ባዕላ ድማ ትምስክረሉ ኣላ ንሕና ምስክሩ ኣለና ንምስክር ኣለና ምስክርና ሓቂ ምዃኑ ድማ ንስኻትኩም ትፈልጡ እዩ እቲ ኣነ ከምዚ የደይኮነሲ እቲ ብግብሪ ንገብሮን ሓቀኛ ስራሕ ንሰርሖንሲ የማነ ፀጋም ዝርኢ ምስክር እዚ ከዓ ከምዛ ድብላ ዘለካ ኩላ ምስክር ባዕልና ኢና እቲ ዝገብሮ ዘለካ ኩሉ ምስክር ኣለኹም ብለና ምስክር ሓቂ ምዃን ድማ ንስኻ ትፈልጥ ኢኻ ኣሜን ኣብቲ ሓቂ የውዕለና ፀፅቡቕ የግብረና እንኳን ኣብ ቤት ኣምላኽ ሰኣብ ኩሉ እኳ ሰላም ፅቡቕ እንዲ ፅቡቕ ክንዓይ ከዓ ኣምላኽ ይሓግዘና ከምቲ ዝተማሃርናዮ ክንገብሮ ከዓ ብቕዓት ይግበረና ኣሜን ኣሜን ቃል ህይወት ተስማዓልና ማማ ብረይ ካብ ቁጥሪ 12 ክሳብ 14 እያ ኣስተንቲናትልና ቴንኪ ማማ ብረይ ቃል ህይወት ተስማዓልና ሓራይ እምበኣር ግዜና ክንጥቀመላ ምእንቲ እቲ ቀፂሉ ዝህልወና መደብ ካብዛ ሳልሰይቲ መልእክቲ ዮሃንስ ዝተዳለዋ ሕቶታት ንዓአን ዲስካስ ክንገብረለን ኢና ክንምለሰን ኢና ሓውና መምህር ተኽሉ መድረኽ ንዓኻ ክበካየ ማይክሮፎን ከፊትካ ባዕልኻ ቅፅል ኣይትጥዕመንን እያ ደለ እንታሽሙ እንዳገበርኪ ኣጋሽ ኣለዎ ሞኒ እሺ ኣረ ኣቦና ቤመርጌታ ክመፁና እዮም ማኣረምታ ዳገበሩ እውን ነቲ ንህቦ መልሲ ምእንቲ ክእርሙልና ኣቦና ኣቤ መርጌታ ናብ መድረክ ክዕድሞም እየ ብድሕሪኡ ኣቦና ኣቤ መልኣከ ሰላም ከዓ ሓፈሻዊ ምክርን ማዕዳን ትምህርትን ሂቦም ናይ ዘን ሕቶታት መልስን መብርህን ገይሮም ከዓ ብፀሎት ክዓፅሩና እዮም መጀመርታ ኣቦና ኣቤ መርጌታ ማኣረምታ ዳገበርኩም እንትኸቶ እሺ ሓራይ ስድራ እግዚኣብሔር እተን ሕቶታት ኣነ ከንብበልኩም ቁፅሪ 1 ቁፅሪ 2 ዳበልኩ ኣብ መንጎ ግን ነቲ ኩሉ ንምልሶ ኣጠቃልል ኣቢሎም ማኣረምታ ክገብሩልና ቤመርጌታ ክመፁ እዮም እሺ ቀዳመይቲ ሕቶ ቅዱስ ዮሃንስ ኣብ ቁፅሪ 2 ኢሉ ናይዛ ሳልሰይቲ ምዕራፍ ዝተምሃርና ያለው ማለት እዩ ከምቲ ነፍስኻ ዝተዓየት ብኩሉ ድሓን ክትህሉን ክትጥዕን እምነየልካ ኣለኹ ክብል ከሎ ኣብ መንጎ መንፈሳዊ ጥዕናን ስጋዊ ጥዕናን ዘሎ ምትእስሳር እንታይ ምዃኑ የረድአና እያ ታሕቶ ከምቲ ነፍስኻ ዝተዓየት ኢሉ
بكل دحان كتهلن كتعن أمن نيلك كمت نفسك تعايتسي كل انتنها بكل خطعي قبل كل سي أفت منفساو تعنان أفت سقاو تعنان دلو متأثر انتاي مخانو يزرد أنا زي من كمل لسالنا غير فللي ناي منفساون سقاون تعنا مالتي تا نفسها تعنا تركب كلا انتاي مالتي سقا خات عنا ركب كل خنتاي انتاي فلليو سقا تعنا يدليو نفسها تعنا يدليا مالتي حجي انتاي تفلليو ناي نفس تعنا قبل كل منفساو تعنا قبل كل انتاي ناي سقا تعنا خنتاي انتاي لتأساس سرو يا تحته تنتو ديكون حول كل ما حاجة مرز ردياتنا اللاتي قال خبيدة حنا تمثل دلامو ماشي تي منفساوي تعنا كان يعني لقطة سوري قتل ما مرزنت منفساوي تعنا مالت በቃ በመንፈስና እናገልግሎም ቅዱስ መንፈስ ደለና ኩሉ መገድ እግዚአብሔር ንክተል ክንከውን ከለና እቲ ስጋዊ ጥዕና ከዓ ያው ጥዕና ስጋና ጽቡቅ ምንም ነገር ሕማም ወይ ድኻም ወይ ምስልቻው ደይስማዓና ነገልግሎት ከዓኒ ጠንኪርና ክንትስጥ ክልቲአን ስተ ብሓንሳ እየን ዝኸዳ መንፈሳዊ ጥዕና ተሃሊልና ስጋዊ ጥዕና ተደልየና ሲ እቲ ኣገልግሎትና እውን ብቑዕ ኣይከውኒ ብካልእ ወገን እውን ስጋና ከየራሳሕና ነብስና ከየራሳሕና ኩሉ ንእግዚአብሔር ክንውፈ ኮለና ይመስለኒ ከምኡ ኮይና ተረዲኣትኒ عليه تسمعنا ما مارزنت الشيء من وسخلا نقول كأخن بتسحن من تنحتتات الشحفتنا فرويني الراي قبل رزنت حفتنا يلاتون ده بمنفس عنا نبل كل الناس كنتي تراحنا منفساو نقدر مالتي كنا قلقل خلينا بأمنة بفقري بحاجز كل خنا قلقل كنت اللي خلنا كومو انتو سدولي سراح كنسرح كلنا مالتي كم جدبلنا يحجو قاشا مقبال دي توتع نحمم مبصح ديو تنعي منفساو سراح مالتي بسقاوة عناون تانا بسناون كنا اللي مخنياتو اسبيشال بزلنا يعدو حجي زوح نقر بقالي تروخو ونقر اللو ناي مايكرويف مقبلو جانك فودالو كللو نتا نفسون مكنا خان اللي مخنياتو كتعن حركينا نخلتي صعب اللي نمنفساون صعب اللي نسقاون صعب اللي بخم يتردي يعني عليه وتسمع لنا الشيء فليد بلا حساب زلون تهليو بدل كهب أنا لفت عندي أقول مش ما مفرين كل اللي أنا عندك عليه وتسمعنا عليه وتسمعنا أنا كم يترديات النسي منفساو عنا كلنا خلصي أم منفساو كلنا عنا هنرفض نخل كل شيء كنا مسجنو إلى أملا أجي أبتمسجن كا تاسجنا وانت عنا هتركبها نحل أب شجر جرى لنا نعلم دا شجرنا ندخلنا بمنفساو نحس أجيبنا يجب بمنفسنا رجينا سلسلنا سجنا وانت عنا هتركبها ولا تمقبي بقى بحط يروسي منفساو مرتعنا تتسينا منفساو تقلي ناس في أورن حيزنا نتخيل ناسي نفسنا كنت عيا جسم السوق خوينا تردياتني منفساوي نصوغ بهم زلنا تقال أملاح نتكنوبرو لها أنت تصقيبنا أخنوبرو لينا مت عنا أركب تمسجن كأمس أسد زلة عنا ونتخيل ما لكم تردياتني آمين ماما فرويني عليه وتسمع لنا ثانك يو سلستيخن ماما رزنت حفتنا فرويني ماما فرويني صبق قليس كنا آيخن أمودا تخبوتا سلزبرو لنا نزيئة حتى قطر حدا يا أخلايو تنكالوت كامن تقن بتسحن حتى قطر خلطة بحكي من مللاس
walking in truth ማለት እንታይ ማለት እዩ ንጋይዮስ ካብቶም ካልኦት ፍሉይ ዘብሎ እንታይ ነይሩ ኣብታ ቁፅር 4 ያደላ እንድሕር ዘኪርና ኣስተንቲና እውን ነርና ኢና ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓባ ሓጎስ የብለይን ኢሉ ስለዚ ብሓቂ ምምልላስ እንታይ ማለት እዩ ጋይዮስ ስለምንታይ እዩ ካብቶም ካልኦት ፍሉይ ተባሂሉ ከመይ ዓይነት ምምልላስ ይመላለስ ስለዝነበረ እዩ ምስታ ብሓቂ ምምልላስ ስለተኣሳሰረ ስለዚ ብሓቂ ምምልላስ ማለት እንታይ ማለት እዩ እቶም ተሳተፍኩም ዕድል ክበኩም እየ ከቢድ ኣይኮነን ሕቶታት ኣቐዲሞም ከዓ እዚአን ሕቶታት ኣለዋ ኢሎም ክምህሩ ከለዉ ምእንቲ ንዓን እውን ኣብታ ትምህርቲ ሰርች ክንገብረን ኣቐዲሞም እውን ተን ሕቶታት ነጊሮምና ነይሮም ብሓቂ ምምልላስ ክፍትን ዶ ኣነ እሺ መምህር ብሓቂ ምምልላስ ክብል ከሎ ከምዚ ተረዳእኒ ቃል ኣምላኽ እዩ እቲ ዝሓቂ እና ቃል ኣምላኽ ተኸቲልና ከምቲ ኣምላኽ ዝደልየና ንገብር እንድሕር ኮይና ቃል ኣምላኽ ነቲ ሓቂ ንኽተሎ ኣለና ማለት ኮይኑ ተቐዲኡኒ ሽሙ ናርዮስ ኦኬ ጋይዮስ እሱ ድማ ብቁኑዕ መገዲ በታ ሓቂ ነቲ ሓቂ ነቲ ቃል ኣምላኽ ተኸቲሉ በቲ ቃል ኣምላኽ ብግብሪ ድማ የሪኦ ነይሩ ነቶም ኣጋይሽ የመርሖም ነይሩ ከምኡ ገይሩ ማለት የሪኦም ነይሩ ብተግባር ማለት ኮይኑ ተሰሚዑኒ እና ፀቢዐ ከበርሓ ይካልኩም ግን ከምኡ ኮይኑ ብሩህ መምህር ካሊእ ተስማዕልና ብሓቂ ምምላስ ሕፅር ብድበለት ኢላታ መምህር ሳራ ብቃል ኣምላኽ ምምላስ ማለት እዩ ምክንያቱ እቲ ሓቂ ጎይታ እዩ እቲ ሓቂ ቃል ኣምላኽ እዩ ስለዚ ብሓቂ ምምላስ ብመገዲ ጎይታ ምምላስ ከም ቃል ኣምላኽ ምምላስ ኢላ ፅቡቅ ጌራ ገሊፃታ እሺ ነዚኣ ድውስ ከላ እንተሃልዩ ሕፀር ኣቢሉ ሓንቲ ዕድል ክህቤ ኣነ ክውስኸላ እሺ ሓፍትና ሉላ ብሓቂ ምምላስ ማለት እቲ ሓቂ ማለት ኣብ ዮሃንስ ከም ዝብሎ ቀዳማይ ዮሃንስ መጀመርታ ቃል ነበረ እቲ ቃል ኣብ ኣምላኽ ነበረ ኢላ ተጠቕሲ እሳ እያ ተዘክረካ መጀመርታ እታ ቃልሲ ኣምላኽ ከም ዝኾነ ኣብ ኣምላኽካ ብሓቂ ተኣዚዝካ ክትነብር ንውልድካ ንወለድኻን ንዓበይቲ ሰባት እንዳኽበርካ ትእዛዝ ናይ ኣምላኽ እንዳኽበርካ ምንባር ቃል ኣምላኽ ብዝብሎ ከዓኒ ተኸቲልካ ምንባር ሕግታት ናይ ኣምላኽ ሕግታት ከን 10 ትእዛዛት ናይ ኣምላኽ እንዳተኣዘዝካ ምንባር እሳ ኮይና ትስምዓኒ ብቃሉ ምንባር ማለት እዩ እግዚኣብሔር ቃል ብኣምላኽና ጎይታና ኢየሱስ ክርስቶስ ቃል እንዳኣመንካ ኩሉ ትገብሮ ብልብኻ እግዚኣብሔር ልበይ ክገብር ደኣ ኢሉ ክብገስ ኣለዎ እምበር ክስቶ ስለ ዝገበረ ወይ ክግበር ስለ ዘለዎ ኢልካ ዘይኮንካስ ካብ ልብኻ በቃ እግዚኣብሔር ክትህብ ዲኻ ጋሻ ክትቅበል ዲኻ ትእዛዝ ኣምላኽ ክተኽብር ዲኻስ ብልብኻ ስለ ይግበራሉ ኢልካ ዘይኮነስ ካብ ልብኻ ካብ ውሽጥኻ ክገብሮ ኣለኒ ኢልካ ክትገብር ከለኻ ከምኣ ኮይና ትስምዓኒ ማለት እዩ ኣቱም ኣነ እቶም ደቂ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጎስ የለን ክብል ከለኻ ውሉድካሲ ክንዲ ሰብ ኣኺሉ ብቃል እግዚኣብሔር ክዓቢልካ ከሎ ትእዛዝ ዓለም ገዲፉ ናብ እግዚኣብሔር ክኸድ ከሎስ ካብኡ ዝዓቢ ፀጋ የለን ኣብ ዓለም ማለት እዩ ዝኾነ ናይ ዝኾነ ውሉድ ዋላ ክትርኢ ከለኻስ ብየማን ብመንገዲ እግዚኣብሔር ክኸድ ከሎስ ካብኡ ዝዓቢ በቃ ፀጋ የለን ሓጎስ ዝዓበየ ሓጎስ ኢሉ ይገልፆ ኣሜን ካልኦት ተስማዓልና ኣብተና ሉላ ከምኡውን መምህር ሳራ እሺ ቀፂልና ቁጥር 3 ክንሪኣ ኢና ኣብዚ ኣስተንትኖ እውን ከነስተንትና ፀኒሕና ኢና ብዙሓት ኣስተንቲና ኢና ነታ ቁጥር 8 መምህር ተኽሉ ናብ ርሂዋ እዩ ነዚኣ ሕልፍ ክንብላ ኢና ንእሽተይ መግለፂ ጌርና ኣብ ቁጥር 8 ኢሉ ነታ ሓቂ መዓይታ ምእንቲ ክንከውን
fellow workers of the truth كبل كله انتي مالتي نتحكي معايتا من تكون كبل كله سي انتي مالتي كلنا مؤمنان سي كمي جيرنا اينا نتحكي معايتا نكون نخيل يا تحت ابتا استنتونا سلازنا برات حدث زيادة مقبلو سما مرتخل مليسو وايو نت بقى نتوم مهرنا دقاف ولا خم كن مهرن كنسبخن እኳ ተደይከኣልና ሲ ኣብ ጎኖም ኮይና ክንድግፎኩም ከለና ንዓኻትኩም ኣይ ቲንክ ሲ መስለኒ ኮንታ መምህር ተኽሉ ደብርሃ እሺ ማማረ ሰነት ቃልዮ ተስማዓልና ሓፍትና ፍሮይኒ ኢትካሓፍ ኣቢል ክልኽ መስለኒ follow ونتحق معايت من انت كنكون سيلو مهنات طبو example كنكون لنا نحناون بسبب دحل follow كقبر كينو تمز مرحتنا كندا نعومنا ختلنا نحنا ونتخل عن قفات كينو هنو ولا هنقلقل دينا ولا هنسمع دينا سي طبو example كينا نسح بطبو نسناي نسحب كنكون يقبع عنا اللي لها أستنتينية عليه وتسمع لنا الشيء زي عطر سلسته كأخلايو وتر 4 ديوت فيروس أوشت بيت كريستيان زنبرة ناي مريحنة حمام ويدما تعبيت مرآيا نسبز شو متقيسو ديوت فيروس أوشت بيت كريستيان زنبرة ناي مريحنة حمام ويتعبيت مرآيا حما قارئ مخانو التغسلو ناوتو عبيت جيجاتات انتايو منيرو انتايو خوينو بمنتاي تنقيفو لولا بزمت حافزي انتايو بديلو انتاي دقبر نيرو في محبر في بيت كريستيان لازم عبيت جيجاتاتو انتايو اب تاريخ مصحف قدسي بحما تسند له مالتي سلازي خابو خن تاين مهار يا تبل مو كسختكونكم ابدا قطر شعات جميرو ايو مزعبو صحيفو له مالتي شعات تصاب 10 تنبيبنا ابا نرخبنا تنملسي ماشي اوكي ماما رزنا ديت فورس سي تقبرو زنبرة سي بقى أنصار ناي شو ما يتعزل ليني متشم أنصار ناتو يقبرو نيرو أجايش هيقبلن عب قدر 10 تايب للناس لازي أنت متصاحو نتي ንሱ ብእኩ ዘረባ እናፀረፈና ዝገብሮ ዝነበረ ግብሪ ተዘኩረየ ይፃረፍ ነይሩ የሳጉግ ውን ነይሩ ማለት አይቅበልን ነይሩ አጋይሽ ስለዚህ ሕጂ ንሪኦ ዘለና ቤተክርስትያናት ካብ ሓደ ናብ ክንደይ ተፈንጭለን በዚሐን ዘለዋሲ ኣብነት እሱ ማለት እዩ የሳጉጎም ነይሩ በቃ ብሪኦ ከምቲ ምስጓጉ ደይኮነሲ አይቅበልን አጋይሽ አይቅበልን ብፀርፊ ውን ይፃረፈና ነይሩ ይድብሎ ደሎ ቁጥር 10 እና ፀረፈና ዝገብሮ ዘሎ ግብሪ ከዘኩረ ይብላሎ እቲ ትዕቢት ነይሩዎ በቃ ናይ መሪሕነት ትዕቢት ከምዚ ኣንነት ኣነ ፈልጥ ንዓይ ሰዓቡኒ ንዓይ ኣምልኹኒ ንዓይ ተኣዘዙኒ ዓይነት ይመስለኒ ከምኡ ኮይና ተረዲኣትኒ عليه وتسمع لنا دارك كلن تنكيفاتنا منم دتعرف دول مثلا انت ناتقولتات ماشي قصيلنا كاون تاين مهار كاسكي على سب كاون تاين مهار لا مش داخل اشتي جماعه معملو تعبيت نود السب تعبيت أب حما أورا دقايا توداك قويت أنا يس كريستوس تحتنا يمهرنا حق تحتي له قرم حتيبو خلو خم أملاك كله ناس عرفوا نا صفعوا أن بلو قال زي تزاربه قال يا أخي قبر زخ الأملاك كله سزفت أرم كله
ትሕትና ገይሩ ይኸይዱ ትዕቢት ንወዲ ሰብ ተውድቕ መጀመርያ ውድቀት ዘላ ብትዕቢት እያ ስለዚ ትዕቢት ሲ ኣብ ጌጋ እያ ተውዕለካ መን ከማይ ማለት እዩ መን ከማይ ኣነ ብፈልጥ ኣነ ብል ትሕተልካ ግን ዋላ ናብ ፈላጥ ብዙሕ ግዜ ፈላጥ ትሕተኛ እዩ ምክንያቱ ይፈልጦ ኣሎ ትሕትና ሲ ናይ ፍልጠት መገዲ እሞ ትሕት ምባል ትዕቢት ሲ ንወዲ ሰብ ስለ ተውድቆ ዋላ ቤተ ክርስቲያን ተኾነ ትሕት ኢልካ ክተገልግል ብዝኾነ ብትሕትና ክትዘራረብ ብትሕትና ክትመላለስ ፅቡቅ እዩ ዝብል በቃ ንሳ ትሕትና እያ ተምር አሜን ቃል ሕይወት ተስማዕልና ማማረ ዘነት ከምኡውን ማማሙሉ ትጉድለታቱ ተተንኪፉ ካብኡ እንታይ ንመሃር ከዓ ትዕቢት ውድቀት እምበር ምንም ከም ዘይብሉ እቲ ኩሉ ከምኡ ዝገብሮ ዝነበረ ዲየት ፎረስ ከዓ ትዕቢት ስለ ዝነበሮ ኣንነት ስለ ዝነበሮ ኣብቲ ኣገልግሎቱ ናቱ ጠንቂ ከዓ ማለት እዩ ነቶም ምስኡ ደገልግሉ ይፃረፍ ነይሩ ብእኩይ ዘረባ ይዛረቦም ነይሩ እዚ ከይኣኽሎ ከዓ ነቶም ኣጋይሽ ምቕባል ኣቢ ኣጋይሽ ኣይቅበለን ነቶም ዝቕበሉ ከይተረፈ ይቃወም ነይሩ እሱ ይጎበሮንስ ነቶም ሰናይ ዝገብሩ ከይተረፈ ከዓ ይኽልክል ነይሩ ካብ ማሕበር እውን የውፅኦም ኣሎ ኢሉ ኣሳዳዲ ነይሩ ማለት እዩ ኣብ ማእከል ማሕበር ኣብ ማእከል ቤተክርስትያን ኮይኑስ ኣንጻር ቤተክርስትያን ሰርሕ ነይሩ ማለት እዩ ንጎይታ የገልግል ኣለኹ እናበለሲ ነቶም ናብ ጎይታ ድመፁ ሰባት ከዓ የሳደድ ነይሩ ማለት እዩ ኣንጻርታ ቤተክርስትያን ተሰሊፉ ነይሩ ውሽጢ ቤተክርስትያን ኮይኑ ስለዚ ትዕቢት ኢላ ማማሙሉ ፅቡቅ ጌራ ገሊፃታ ትሕት ኢልና ከም ፍቓድ ኣምላኽ ክንመላለስ እግዚአብሔር ብፀጉ ይደግፈና ቁጥሪ 5 ቅዱስ ዮሃንስ ኣብ መወዳእታ መልእኽቱ ኣብታ ቁጥሪ 13-14 ማማ ብርያ ስተንቲናታ ነይራ ሓንቲ ወይ ፅቡቅ ጌራ ብቀለምን ብብርዕን ክፅሕፈልካ ኣይፈተኹን ገጽ ንገጽ ክንዘራረብ ተስፋ ገብር ማለቱ ንመንፈሳዊ ሕብረት ምእመናን ብዝምልከት እንታይ ዓሚቕ ትምህርቲ ይህበና ሕጂ ብማዕዶ እንዲያታ ብቀለምን ብብርዕን ሕጂ ከምኡ ክገብሮ ኣይፈተኹን ብዙሕ ክብል ደሊ ነይሩ እቲ ዝኣኽሎ ምትፅሓፈ ካልእ እውን ብዙሕ ነይሩ ግን ብቀለምን ብብርዕን ክገብሮ ኣይደለኹን ገጽ ንገጽ ክንዘራረብ ተስፋ ገብር ኢልዎ ሕጂ ከምኡ ክብል ከሎ ኣባና ኣብቲ መንፈሳዊ ሕብረት ናይ ምእመናን ብዝምልከት እንታይ ዓሚቕ ትምህርቲ ይህበና ነቲ ብኣካል ተራኺብካ ምዝርራብ እያ ማለት እዩ ምስኣት ኣሳሲርና ምስታ ዮሃንስ ድበላ እንታይ ፅልዋ ኣለዎ እንታይ ዓሚቕ ትምህርቲ ይበና ንመንፈሳዊ ሕብረት ናይ ምእመናን እያ ትብል ትሓቶ ከምዛ ብዙምን ብኣካልን ማለት እኮ እያ ኣብ ገዛና ኣለና ሕጂ ሰንበት ድማ ብሓደ ቅዳሴ ብሓደ ተኣኪብና ንሳለም ንቆርብ ማለት እዩ ሕጂ እንታይ እዩ እቲ ምዝናትና ሂወት ምስ ሕብረት ናይ ምእመናን ኣተኣሳሲርና እዛ ጥቕሲ ክንገልፀ እታ ሕቶ እሺ ሓፍትና ፍሮይኒ ሓፋቢል ክፀኒሕ ክኢድ ክመስለኒ ይዛረብ ኣለኹ ግን ሚት ገይረያ ፀኒሐስ ኣቦታትና እውን መሲሎም እዮም ካብ ገጽ ዝዓቢ የለን ኢሎም እዮም ምክንያቱ ገጽ ንገጽ ክትረአ ከለካ ዝወሃበካ ሓይሊ ኣሎ ኣነ ሕጂ ናብቶም ክላስና ክንምህሮም ከለና እንታይ ኢና ንብሎም ኣብ ዝኾነ ወላ ገዛኹም ወላ እንዳካዝንኩም ባይብል ስታዲ ክትገብሩ ትኽእሉ ኢኹም ኣብ ቸርች ግን the only thing ኣብ ቸርች ሆሊ ኮሚኒየን ኢኹም ትወስዱ ንብሎም ሕጂ ብሓባር ኮንካ 2-3 ኮንካ ብሽመይ እንተፀሊኹም ምስ ኣነ ኣብ መንጎኹም ኣለኹ ብለና ምክንያቱ ብዙሕ ግዜ ብገጽ ተረኣኢና ክንገብር ከለና ሞር ሓይሊ ኣለዎ ስለዚ እቲ ካብ ብፅሑፍ ብኣፍ ንኽትዘራረብ ሕጂ ቴክኖሎጂ ስለ ዘምፅኡ ኢና እምበር ኣብ ቤተክርስትያን ከይድና ቃል ባይብል ስታዲ ክንገብሮ ከለና ብዙም ክንገብሮ ከለና እቲ መንፈስ ከማን ሓደ ይኮነን ባህሊት ቃል ሕይወት ተስማዕልና ፅበት መግለፂ ሓፍትና ፍሮይኒ
كلتا ويسلسة بسمع بتأكبولو إلى هات غيسات لنا تصنيح عليه وتسمع لنا شيء قالوت نتدالكم تهاليكم نوس خلاني اشتي እሺ ዲያቆን ወዲ ዛዞም ድበልካ እንዴ ዘሰብል ደለኹ እቲ ናብኡ መፂና ምሳኻትኩም ገጽኩም ዳርኣና እንተኽኢልና ክንሰግድ ኣሜን ክንብል ክንቅበለኩም ከለና ደስ ኣብ ዝውን ንብል እንዲና ኣይ ከም ታብኣ ኮይና ሓቢርና ንብላን ካልኣይ ነገር ከዓ ተቅዱስ ቁርባን ንረኽበላ እታ ናይ ሰንበት እየ ዝብል ደለኹ ሕጂ ትዙም ብሓቂ ተረዲእና ጠቒምና ከምዚ ኢልካ ኣብ ገዛኻ معرفك خلها أنا عوسد إن تبلا نجزي بالك بحق خسيبنا عندنا التاس نسبت نخدر لكن عبي هوتنا جاءنا بوجني بزي تعريفه تخلينا إليه تزقنا زنك أنا مسبت التاس سبت أنت ليه مسحه نبذا مسحه قدسي أبذا مسكال بزخذ بالكل السالي ما قليل أو خير كل لكن ولا نبرختي لما نقول نحرتس خيرنا بحق فسها تفسيني أزوج قد مستخونتات أيد عامة بدي أخبر كلها بل أنا خبزي كنت أقدس قرباني حساب بابي معريب قريب بكالا خمزي لبز غربين دحر خير أحكوسي لمت زيادة تخسب بنبر أي تخسرني خابيت أملح كوينكا أما خمت بفسه ببرهان دار أخم كم زتبلنا دسي زبلك كفلونا يمتأكنا وقت أجا غازات بلاد اللي حق خيخا إتانا يسنبت عبا عرفتن رخبلا بصبوك كا خمزي إلنا نوتقلسنا أنا أبا هوتي أنا يسوم محرد كار هيزنا نمت قدس قربان آمين بحق طبقتها دس يزبل أدمنت أننا نهبكم أبوتاتنا نسهم كلكم مرحتنا دقنا أبزد لكم مفتعة بما أرقب تحب نحن خسيبنا إنا تعقمنا مالتي عقمنا دهم عندي قل بزخوني تسفاقر بمن دابز بزيحنا آمين قالوا تسمع لنا ما بري سكاننا وسني يقول آمين آمين كبرنا أملاك خون الشيء كم زاد بتليفون بأكال أنت زاربا مالتي بتليفون نتسب قصص ولا زي تريو سمعتي تردوني خا ولا تبغى تزاربا عريقود الزارب دول مسلك بخال تردونا تزاربا كم قص نقص دمسلو يلن زاد سواي هارك سيوانس قص نقص كن زارب تسفا قبري لما حاونا دياكون سامي دمت خالد سمعكم مسيلني جمر ربي خان يركب مسلني الشمبار يا أنا في شيء خبرنا زاني ماما شمام بتعامي تبلغ أنا حسنا بحكي نحنا الجلسة معكم دس بدنا هم تصبلوا قلا قلنا وكنا ما تخلناس كمينا نفسها كمينا تحبسنا نخيل قدس قرباننا تقبلنا قدسكم فرعنا أنا كله وزلسي كم زب حدا عدي أتنا كلنا ما حدا بحدا بقى بتعامي دس ولنا هريكم كلنا مو حقا أخم تصبلوا أنا حت سحنا المت بحاجوس كأتقبلنا برخات أبوتات أحوات أديتاس نزل خمسي إحنا حاجوسنا وسن يبلنا وكل ما تخلنا مو بتعامي نهار فاينة كل ما تخلنا ناو حقا بحقي قدنو قد كتر خلقان بتليفون سوا مع كل خمسين نبين يو حقي تقبلوا أنا همه زيادة سلز بالهنيا نسخ الليلة آمين قالوا تسمع لنا الشمبار يغريتا دمس سمع له نعمل مهندي دنو بقى تاجيزي خير الله غريتا نابونا بملأك السلام كحلفكم عبزد تملس حتوتات دخونا جيجا انت هاليو كورمونا يا مابونا كبره كنت صر على يلوم كسفحو زدلي نجر تحليون كبره لنا يوم مدهري حفش عوي مغرن معدان تمرتن يبون كا لصولت كعصولنا يوم تاجيزي سله زحت صرت نبونا أبي ملأك السلام كتسوامي مدرخنا وهم أبونا راي كبرنا مسجانا نعم لخيكم بنا بين مرجتا حونا دياكون كم كلكم أبزقوا زلهم كلكم زيابير زمان أقولكم بارخ قال هو تسمع لنا مزمور الزمر كحفتناون زماري ملاحت يسمع لنا دحان تا ساعة سلز خدت هتصرا بيلي أبتا
تنبت معرف قطر سلستن قطر 4 مستا دهان تا تنحطه قدف اللي دهان تنحطه أبان كوتسان مستا قطر خلته حطه سلا تخيل نشتي مستنزل له أنا دقيق حسابي كبير أبتي زتملسه ملستات جن سايب اللين ولا توسخنا لس مستجزية جن سلا زي اللي دحان مستخا قصر خلتن مزان تقصتات غير خصاي كبليه ابتا مودعتا بكلكم كتبها لصنحت كم تقص نقص مرأي اي كوننيو كتبلو صنحكم حقي مجمريا كل جزيه نحنا ونتاينا نبل اتبزم نكاتاتلو نمحارسي امسايا بتكريستيان ايكونن اينا نبل امسايا بتكريستيان ايكونن مخنياتو اب غزانا خوينا كنمحار نخلينا اب غزانا خوينا غنا كنطمق خون كنقرب خون اش تعطان كصنونا خون كل ነገር እዚ ከሕጂ ትخبሃል صنحه ክልተ ወይ ሰለስተ ብስመይ ተተኣከብ ኣምድር ብትገብርዎ ድማ ተተሳማዕኩም ካብታ ኣብ ሰማያት ዘላ ኣቦይ ድማ ክወሃበኩም እዩ ንብል ሓንታ ሃፍተና ተቂሳታ ነይራ እዚ ሕጂ ነቲ ኣብ ኣምልኾ ኣብቲ ቅዱስ ቦትኡ እንእከቦ ማለት እዩ ሞዝ ሕጂ ኩሉ ንገብሮ ዘለና ኣምሳያ ቤተክርስቲያን ኣይኮነን ንቤተክርስቲያን ዝትክእ ድማ ኣይኮነን እሞ ነቲ ክትብልዎ ፀናሕኩምሲ ኮርጉዶ ኢለየ ማለት እዩ እታ ቁጥር 2 بحق መመለላስ ወኪን ኢንትሩስ ማለት እንታይ ማለት እዩ ንጋዮስ ፍሉይ ዘብለኸ እንታይ ነሩ እንዲያትብል ካብታ ቁጥር 3 ቁጥር 4 ዝወፀን ታይ خبلي لأنا حق مفلا زي مفلاتن حق مفلاتن بحق من مللاسن زين سلستين مالتيو حق زي مفلاتن حق مفلاتن بحق من مللاسن حق زي مفلات حاتيات حق مفلات دما صدق مالت ايكونن اب زمننا لومي كاب كيفلت زقاقه فليطو زقاقه يبزح ابزي حجي نقايوس نسخة بتحقي تمالالس كم زلخا أبدوش 10 عمت أبيتا كريستيانا بزحات كهنات انت أمزولو بتحق سكون فولت أينا أو ابتقعزو حق من ملاس قن يلن حجي مفلات نبينا دحنا تاي تخوننيا دحنا تخون انتايا نتتفولت من بار أبتتفولت أدما من مللاس إيو نسخة نتحق سلزفلت كايا أيكونن زبلو زلو بزيا نسخة بتحقي تملالس كم زلخا أحوات مسيوم سلتحقي أباخا زلا بمسكارم بزح تحقسكو مغنياتو اتم بزحات أحوات سلقايس زمسكروسي نحق سلزفلت أيكونن تايدا بتحق زفلتا سلازتا مالالسة ايو ابتا قدر 4 دما اتوم دقاي نحق سلازفلت واي كونن زبل زلو انا اتوم دقاي بحقي كم زمالالسو كم مسمع زعبي حاغوس يبلين كابا جميركا كنت انققلو نتحقق يفولت ايكونن فليتكا زيت نبرلو انت دا اخونكا زي نبرلو انت دا اخوينا انا كابت حق زي فلت زفلين ولا حدا يبلين زيادة كوا بمفلاتي بزي مقباري كابت زي فلت زيادة كوا دا يقود ويد ما يقصع اما كلنا بزلنا كاباي جميركا لومي حق مفلات ايكونن چنيقو زلو
انتاي دا ابت حق منبار ابت حق من مللاس بمللاس يزم قوس زلوبزي أنا اتوم دقاي بحق خمز مالالسو كم مسمع زعب حقوس يلن زبل زلون حق سلز فلوت يكون انتاي دا ابت حقي سلز تمالالسو قدام دقاي سي كابز زعب حقوس يبلين يلو أبوتات أديتات أحوات أحد لومي كم تقدم أبلنا زبلنا أبزو عشر عامات أبيت كريستيانا كندا كانت يتحقق سكون فلطينا جن نجارون تاي كويننا له تفلط أمه زيتو جبره مفلات أمه لكلنا ديابلوس فلت إحنا تقصن تقص مصحف جنس إلنا ويدما سيلفون كفتنا إنا سيطان جن تقصن تقص زجن صلوا مصحف يبلون زخفتو سيلفون ونبلون أو يفلطين كله جن ملالس دي بحقي أما حجي نجايس فلوس جبران تايو أب حقي من مللاسو أب تحق بمن مللاسو ريم دما بزحات أحوات مسيام دما سلي دما كم زمسكرو بفلطاتو أيكونون حق سلز فلت أيكونن تايدا بحقي سلز تمالالسي أما كباي جمير كادما حق مفلات صبقي جن أب تحق كنمالالس مجد حق فلتكا تزيت قعيس كالو تزيت مالاليس كالو سلز فلت كايو أيكون انتقمكا أمو مفلاتن زي مفلاتن أيكونن أبت تفلتو من مللاس نايب حقي دس سلز بلاني إذن تقسي كم أجل قالي ون أنا اتوم دك أي بحق غمز مالالسو كم مسمع زعب حقوسي بالليل نتحق فليتهم أب نسحة أب قربان أب تحقي أب صوم أب صلوت منانكا كمالالسو خلو كتر خلخون كما قال لكم أبو أب حقوس تحقوسي خا نفلت أكو إينات رحقن مفلات صدق يكونن تنفلتو نفرد خيكوننا يتنفلتو نصدقم انت خوننا ابو خنبر ابو خنمالالسيو اتقندمو እግዚአብሔር نخلنا يحجزنا حنت تقسي اب لوقاس 12 شوعة تنسي اتفقاد قويتو وفليتو زي تدالوه كم تفقادون زي قبره باريا بزح مقرفتك قرفيلو اتفقاد قويتو انتاي فليتو زي تدالوه انا فلت اخلصي زي تدالوه كم تفقادوين زي قبره بارياس بزح مقرفتي كقرفيو انا فلت اخلصي زي تدالوه انا فلت اخلو دما كم فقادو زي قبره باريا كقرفيو بزح قرفي مو كابز غمزي يدحننا يقرتا قزيه وسيده قرب مو بصلت كنعصو نزمص زلو حموس مدهاني علم سلازخونه صاموين كاتيو قداسي خلونا سلازخونه تمرتي مصحف قدس بايبل ستادي اي كلونانيو قداسي زلنامو سي نايلومي كلتسمون دما بخمزي املاخن كلنا بتعنا بسلام حلو يرخبنا اجينا مدبنا بصلوت كنعصو بسم اب وولد ومنفس قدوس هذا املاك امين قدوس እግዚአብሔር املاخنا سلا كل تمسجن ابعد مينا اذا معلت زي انزا ساعات زي انزو وسكانا نتا ذهبكنا ساعات معلت دما ابز غباء تساتفت سلز جبركنا كبرن مسكاننا خايكون كابز غباء زي دما املاخنا تنفلطو نجبر الحق خنفلطا بتحق خنمالالس اب حقي ابخا خنطبق دما سخ حجزنا املاخنا لو مدق سبات فلطت ديكون وحيدنا نتنفلطو مغبار ابتنفلطو منباريو كبيدنا زلمو نفلطو كنبرلو غرنا دما كنصدقلو املاخنا حجو نسخ حجزنا تزرينا قالكا خنفري
ፍረ ሃይማኖት ፍረ ፍቅሪ ፍረ ሓቂ ፍረ ሰላም ፍረ ሕውነት ፍረ ረውሃት ክንፈርስ ክሓግዘና ኣብ ሓዘን ዘለው ፃናንዓልና ኣብ ሕማም ዘለው ፈውሰልና ተጨኒቆም ዘለው ርህወሎም ትራለሲ ኢኖም ዘለው ኢድካ ኢድ በረኸት ዘርግሐሎም ፀልሚትዎም ዘሎ ኣብርሃሎም ኣብ ቤት ማእሰርቲ ዘለው መቆሖም ሰቢርካ ሰንሰለቶም በቲካ ሓራውፃልና ዝወፈሩ ድሓን የእትወልና ናብ ርሑቕ ናብ ቀረባ ዝገሹ ድማ ኣምላኽና ካብ መገሽኦም ድሓን መለሰና ንዝሃብካና ዓድማ ድማ ንፆም ንፀሎት ንስሓ ንቁርባን ንስነ ምግባር ክንበቕዓሉ ሓቂ ፈሊጥና ኣብ ጎደና ሓቂ ክንመላለሰሉ ስኻ ሓግዘና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ሰላም ኣውዒልካና ኸንመስክነካ ሰላም ድማ ሓድረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና በማሓበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረይ زينو أملاكنا مدران يسوع كريستوس كان يجا كنا سريعة يدم ساسي أبسا ولدو لور كشاتي برهان أنتم أوي كانت أوي ديكونات إدو أن سايرغوز أنا بسمكم كن فتانو ونساني يرسينس كلوان سمات زيو مهارن كريستوس مل عصر تغلطه زيو مهارن كسوس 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 زيو مهارن كريستوس كمون بنت أجزتنا مريم مهارن كريستوس مل عصر تغلطه بنت أجزئتنا مانكسوس بنت أجزئتنا مانكسوس بنت أجزئتنا مريم هارنكسوس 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 أجاويتنا يسوع كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብልዕለይና ኣብልዕሉ ኩልኹምን ኣብልዕሉ ኣብ ዘዘለና የቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ሰላም ከም ዘውዓለና ኣምላኽና ሰላማዊት ለይቲ ድማ ሓድረና ብሩኽ ለይቲ ኣሜን ኣቦናይ ብሩኽ ለይቲ ንኩልና ፅቡቕ ምሸት ኣምሲና ኢና መጻኢኻኹም የራኽበና ለኹም ቃል ህይወት ይስማዓልና ቃል ህይወት ይስማዓልና ኣገልግሎትኩም ይባርኽ በጥዕና ይሃብኩም ኩልኩም آمين قال وتسمع لنا كلنا بروح ليتي آمين قال هيوت يسمعلنا بروح ليتي ስለዚ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት ይስማዓልና ብሩኽ ለይቲ آمين آمين ቃል ህይወት ብሩኽ ለይቲ ኩሉም ዲያቆን ወደይ ብሓጎስ ሰላም ይረኽበና آمين ብሩኽ ለይቲ ንኩልና أملاح يبارك أهلاتي لا هو تسمعنا قناة دياكون نقل تسمعنا ليتي آمين آمين